ሰላም ሰላም ክቡራት ተኸታተልቲ፣ ከመይ ቀኒኹም? እንኳዕ ደሓን መጻኹም። ኣብ ስኒት ሚድያ ኢና ዘለና። ኣብ ስኒት ሚድያ መደብ መንእሰይ ንምሕያል ዝብል መደብ እዩ ማለት እዩ። ናይ ሎሚ ኣርእስትና ትኸውን ብዛዕባ ኣዝማሪኖ ካብቲ ዝበሃል እያ ትብል ዘላ። ንዓኣ ከቕርበልና መፂኡ ዘሎ ጋሻና ዶክተር ጨፈና ሃይለማርያም እዩ። እዚ ናይ ሎሚ ኣርእስትና በቲ ተራ ሰብ ዝዛረቦን ወይ ከዓ ትርጉም ዝህቦ ዘይኮነስ፣ ዶክተር ጨፈና ከም ሓደ ምሁርን ተመራማራይን ናይ ኣንትሮፖሎጂ መጠን ብኸምኡ ኢና ዓዲምናካ ዘለና ማለት እዩ። እዚ ርእስቲ እዚ ንምንታይ የገድሰና ወይ ከዓ ነቶም ደቂ ኣስመራ ጥራሕ ድዩ ኣዝማሪኖ? መቸም ኩሉ ሻዕ ንደቂ ኣስመራ ጥራሕ እያ። ኣብዛ ናይ ሎሚ ኣርእስትና ግን ብሓፈሻ ዲና ክንሪኣ፣ ከምዚ ደቂ ኣምሓሪኖ ከምዚ ከማይ ኣለና ማለት እዩ። መንደፈሪኖ ኣለዉ፣ ደቂ መንደፈራ፣ ባፅዒኖ፣ ብኩሉ ናይ ኩሉ ከተማታት ማለት እዩ። በብዝዓበኻሉ ኩሉ ሻዕ እታ ዝዓበኻላ እያ ተገድሰካ። ደቂ ኣዝማሪኖ ንኣዝማሪኖ ተገድሶም፣ ደቂ ኣምሓራ ከዓ ደቂ ኣምሓሪኖ እያ ተገድሰና። ስለዚ ንኩሉ ድያ ከተጠቓልል ኣብኡ መብርሂ ክትህበና ኢኻ ዳሕራይ ማለት እዩ። ሕጂ ግን ዕድሜና ዕድመ ስኒት ኣኽቢርካ ንኣሕዋትካን ንደቅኻን መንእሰያት ክትምህር ምምፃእካ ብስመይን ብስም ስኒትን ከመስግነካ ደሊ። ሕጂ ግን ምስ ሰማዕትና ሌላ ምስ ነብስኻ ክትገብር ዕድል ክህበካ። ሕራይ ገነት፣ ይቐኒለይ። ብመጀመርያ ግን ሓንቲ ንእሽተይ ክትእረም ዘለዋ። ኣነ ብሞያ ሶሲዮሊንጉዊስት እየ ዝበሃል፣ ኣንትሮፖሎጂስት ይኮንኩ። ኦኬ። እንታይ እዩ እቲ ሕቶ መንነት ማለት ሲ መፅናዕቲ ዝገበርኩሉ ስለ ዝኾነ ኣብ ገለ ፅሑፋተይ እውን ስለ ዘሎ ናይ መፅናዕቲ ፅሑፋት ማለት እዩ። እቲ ሜላ ንጥቀመሉ ማለት እዩ። እቲ ሜላ ናይ ወይ ከዓ እቲ ሜቶዶሎጂ ናይ ኣንትሮፖሎጂ ይጥቀም። ተወሳሳባይ ስለ ዝኾነ እቲ ኣብቲ ማሕበራዊ ስነ ፍልጠት ዘሎ ዓውድታት ሲ ተወራሳሲ ስለ ዝኾነ ንዓን ዓባይ ነገር ኣይኮነትን። ዋ፣ ብዛዕባ ነብሰይ ምፍላጥ ቅድሚ ሕጂ ዓመት ኮይኑ ኣሎ ዳርጋ መስለኒ ሕጂ ኣብዚ መፅአ ነይረ። ኣነ ጨፈና ሃይለማርያም እበሃል። ኣብ ዋል፣ እቲ ትካል ንዓይ ዝቐርበኒ ትካል ክዛረብ ተኮይነ ኣብ ዩኒቨርሲቲ ኣስመራ ዳርጋ ማዕቢለ ዓብየ፣ ኣብኡ ከዓኒ ነቲ ትካል ክምዕብል ሓጊዘ። ኣብዚ ዓዲ መፅናዕቲ ዝምልከት እውን ማለት ሲ ሕጂ እዚ እውን ኣካል ናይቲ መፅናዕቲ ኢንጂነር ከምዚ ስቕ ኢላ ክስታይ ትመስል፣ ማለት ንሓፋሽ፣ ኦኬ፣ ንሓፋሽ፣ ኣብ ሓፋሽ ክቐርብ ይኽእል እዩ፣ ኣካዳሚያዊ መፅናዕቲ እውን እዩ። ስለዚ ኣካል ናይቲ መፅናዕቲ ስለ ዝነበረ ኣብቲ መንነት፣ ህንፀት መንነት ዝብል ገለ ስለ ዝነጣጠፍ፣ ኣብዚ ዓዲ እንግሊዝ ምስ መፃኹ እውን ዝሰራሕክዎ ሓደ ሓደ ማለት ኣካዳሚያዊ ስርሓት ኣሎ ኣብኡ ኣብቲ ዙርያ እቲ ማለት እዩ። ስለዚ እዚ ንዑ ዝምልከት ክኸውን ከሎ ካልእ እንታይ ዝበሃል ኣሎ? ኣብ ዓዲ እንግሊዝ ዝነብር ሕጂ ከም ኩሉ ከዓ ድላይ ፍትሒ ዓቕመይ ይገብር። ኦኬ፣ ስለዚ ዝኣክል መስለኒ። እሞ፣ ዋል፣ ከምቲ ተረዳዳእናዮ እንታይ እዩ ኣብዚ ናይ ሎማዓንቲ ማለት ምይይጥ እዩ እየ ዝብሎ። እንታይ እየ ክገብር ሓሲበ ዘለኹ፣ እቲ ፎርማት እንታይ እዩ? ሕፅር ዝበለ ናተይ ፕሬዘንቴሽን እገብር እሞ ድሓር እቲ መብዝሕትኡ ኣብቲ ምይይጥ፣ ኣብቲ ማለት ዲስካሽን ክሰፍሕ ስለ ዝኽእል ብዙሕ ናብቲ ቀንዲ ኣርእስቲ ከይኣተኹ እዛ ንክለሰ ሓሳብ መንነት ዝብል ሲ ቁሩብ ምብራሃ ኣገዳሲት ኮይና ረኪበያ። ምስዛ ርእስቲ እዚኣ ትኸይድ ማለት ባዕሉ እቲ መንነት ዝበሃል እዚ ባህሊ ዝበሃል ገፊሕ ስለ ዝኾነ እንተዘየፅበብካዮ ክትእርንቦ ፀገም እዩ። ስለዚ እንታይ እየ ክገብር ሕጂ? መጀመርያ ካብታ ርእስቲ ክጅምር እየ። ሕጂ ካብቲ ርእስቲ ንምጅማር ብዛዕባ ኣዝማሪኖ እቲ ዝበሃል ኢለ ኣለኹ። ብእንግሊዝ ከዓ ዲስኮርስ ዝበሃል። ሕጂ እቲ ዲስኮርስ ዝብል ሲ እንታይ የመልክት ማለት እዩ? ከምዚ ክትዕ ምልልስ ገለ ማለት እዩ፣ ሓደ ገፁ ማለት እዩ። ኮንትሮቨርሲ ከመልክት ይኽእል። ስለዚ ብዛዕባ ሓደ ነገር ዝተፈላለየ ገፃት፣ ዝተፈላለየ ኣረዳድኣታት፣ ዝተፈላለየ ትረኻታት ክህሉ ስለ ዝኽእል ንሳ እዛ ኣዝማሪኖ ትበሃል ቃል መንነት ምዃና ከዓ ትሕብር ኣላ። ሕጂ ናበይ ንምለስ ማለት እዩ? ናብቲ መንነት ዝብል መፂና። ርግፅ ከም ዝበልኮ ገፊሕ ዝኾነ፣ እንታይ ክገብር ነዛ ሰዓት እዚኣ ተገልግለና ጥራሕ እየ ክወስድ ዘለኒ። ሕጂ ከም ትፈልጦ መንነት ማለት ኩሉ ገፊሕ እዩ። እንታይ ኢኻ መን ኢኻ እዩ ዝምልስ ብቐሊል ብገፊሕ ማለት እዩ። እዚ እንታይ የረድእ? ካብቲ ኣይዲ ካርድና እዚ እንታይ እዩ ዝበሃል መንነት ወረቐት ጀሚሩ መንነት። እወ፣ ኣብኡ ዝበሃል ኩሉ ብዛዕባ መንነትና እዩ ኣብኡ ዝዝርዘር። ኣብ ሲቪና ንፅሕፍ፣ ኣብ ኩዕሶ ክንፃወት ከለና ኣብዚ ዓዲ ኣሎ ተኸዲኖሞ ዝኸዱ ናይተን ከተማታት ቲፎዞ ንኣብነት ኣብዚ ዘሎ ከዓ ማንቸስተር፣ ሊቨርፑል እንታይ ዶ እንታይ ዶ ክበሃሉ እሱ፣ እቲ ሎጎታት ኣብ ማልያና ዘሎ፣ እቲ ሰላማዊ ሰልፊ ክንወፅእ ሒዝናዮ ንኸይድ ባንዴራ ድዩ፣ እቲ ጭርሖታት ድዩ፣ ኩሉ ኮታ እዚ እንታይ ማለት እዩ? እዚ እቲ መንነት ትዋስኦ ኣለኻ ማለት እዩ። ስለዚ ሓደ ገፅ ናይ መንነት ኣሎ፣ ምስኡ ከዓኒ፣ ብዙሕነት ናይ መንነት የመልክት ኣሎ ማለት እዩ። ሕጂ ቅድሚታ ናብታ ኣዝማሪኖ እንታይ እዩ፣ እንታይ ዓይነት መንነት እዩ ዝብል፣ ስቁልካ ቅልጡፍ፣ ሓፂር መልሲ ዘይኮንና ክንህብ ንደሊ ዘለና። መጀመርያ እቲ ኣረዳድኣ ብዛዕባ እዚ መንነት ዝበሃል፣ ኣምርሲ ሰብ፣ ማለት ብዘይ ጥንቃቐ ከዓ ስለ ዝጥቀመሉ ወይ ከም ድላዩ ስለ ዝጥቀመሉ ሓደ ካብቲ ፀገምና ዘሎ እዩ ማለት እዩ። እዚኣ ክብል ማለት እዩ። ስለዚ ብዙሕነት ኣሎ ሓደ፣ ምውሳእ ከ ኣሎ፣ ፐርፎርማቲቪቲ ማለት እዩ። ስለዚ ኣብቲ ነዚ ብዙሕነት እዚ ግን ባዕላህና ነቲ መንነትና ሲ ብዙሕነት ኣለና። ሕጂ እንታይ እየ ዝብል ዘለኹ? ቅድሚ ሕጂ እውን ኣልዒልና ነርና። መንነት ሓንቲ ኣይኮነትን፣ ከምዚ ስቕ ኢላ ከምዚ እንታይ እዮም ዝብሎ ሓንቲ ደው ዝበለት፣ ዓንዲ ኣይኮነትን፣ ጨናፍር ክህልዎ ይኽእል እዩ። ስለዚ ኣብ ውሽጢ እቲ ሃገራዊ መንነት ዝተፈላለዩ መንነታት ከም ዘለና ገሊኡ ይፈልጡልና ሰባት፣ ገሊኡ ኣይፈልጡልና። እዚ ግን ሕጂ ብምንታይ እዩ እቲ ዝግለጽ? ኣብ ዝተፈላለየ እዋን ወይ ኮንቴክስት ናይ ግዜን ናይ ቦታን መቓን ይግለጽ ማለት እዩ። እሱ ጥራሕ ዘይኮነ ከዓ ዕላማ ኣለዎ። ነቲ ክትዋስኦ ከለኻ ዕላማ ኣለካ። እዚ ማለት ሕጂ፣ ንሕና ኣብ ቤተክርስትያን፣ ኣብ ቤተ እምነታት፣ ኣብ መሳጊድ ንገብሮ ምውሳእን ኣብ ሜዳ ኩዕሶ ንገብሮን ኣብ ፓርላማ ንገብሮን በበይኑ እዩ። ስለዚ እታ ትዋስኦ ምዃንካ ንምግላጽ ማለት እዩ። ሕጂ ኩሉ ግዜ ናብታ ቀንዲ ኣርእስትና ክንምለስ እንዲና፣ ናብታ ኣዝማሪኖ ትብል። ኣዝማሪኖ ከዓሲ ይዋስእዎ፣ ነቲ መንነቶም ይዋስእዎ እዮም ንምባል እዩ። ምስዚ ዝኸይድ እንታይ እዩ? ልክዕ ከም ዝበልኩ እቲ መንነት ዝበሃል ሲ ብዙሕ እዩ እቲ ፖለቲካቱ ነው። ግን ሓደ ሸነኽ ናይ ንመጽናዕቲ ከገልግለካ ማለት እዩ። እንታይ ኣሎ? እቶም ፍሉጣት ንብሎም ንኣብነት ኣብ ናህና ሃገራዊ ኣሎ፣ ብሄራዊ ክህሉ ይኽእል እዩ፣ ሃይማኖታዊ ክህሉ ይኽእል እዩ፣ ዋላ ኣውራጃዊ ክህሉ ይኽእል እዩ። ከተማ፣ ናይ ክትምና፣ ናይቲ ዝዓበኻሉ ከባቢ፣ መንነት እውን ክህሉ ይኽእል እዩ። ንሱ ግን በይኑ ክንገድፎ፣ እቲ ፍሉጥ ዝኾነ ካቴጎሪስ ንብሎ ሕጂ ሶሽዮሎጂካል ዝበሃል፣ እቲ ካቴጎሪስ ኣሎ ወይ ከዓ ምድባት ኣሎ። እቲ ገሊኡ ከዓ ኣንጻሩ፣ እዚኣ እታ ቀንዲ ምናልባት ክንሕዛ ዘለና፣ ብዲስኮርስ፣ ብዲስኩር፣ ብትረኻታት፣ ወይ ከዓ በቲ መዓልታዊ እንጥቀመሉ ቋንቋ ዝህነጽ መንነት እዩ። ስለዚ እቲ ሓደ ምናልባት ከምኡ ጌርካ ምቅላል ጽቡቕ ኣይኮነን። ዝጭበጥን ዘይጭበጥን ኣይኮነን። እቲ እውን ዝጭበጥ እዩ። ምኽንያቱ ኣብ ኣእምሮ ዝፍጠር ሓደ ሓቂ፣ ሓቂ ዘይኮነስ፣ እንታይ ኢኻ ትብሎ? ሓቂ is truth፣ እቲኣ ከዓ ሪያሊቲ ኣሎ፣ ክውንነት ኣሎ። ኣብ ኣእምሮና ንፈጥሮ ክውንነት ኣሎ። ሕጂ ናብኣ ክመጽእ እየ፣ ክገልጻ ክፍትን እየ፣ እሳ ቀስ ኢለ። ስለዚ እንታይ ኢና ንብል ዘለና? መንነትሲ ይህነጽ እዩ። በቲ መዓልታዊ ቋንቋ፣ በቲ ትጥቀመሉ ናይ እንካን ሃባን፣ ናይ ዲስኩር፣ ናይ ትረኻታት መንነት፣ ከም ኩሉ መንነታት ይህነጽ ንምርዳእ ዝኣክል እዩ። ኣብዚ ግን ሕጂ እቲ ቀንዲ ጉዳይ እንታይ እዩ? ምናልባት ማለት ሓደ ኣንፈት ክነትሕዞ እንተኮይንና፣ ብዕቱብነት ክትሕዞ እንተኮንካ፣ ገለ ክለሰ ሓሳባዊ ሰረት ክህልዎ ኣለዎ። እቲ ትብሎ፣ እቲ መንነት እዩ ንክትብል። እዚ ናበይ ይመልሰና? ምናልባት ዓበይቲ ክለሰ ሓሳባት ወይ ከዓ ስርዓተ እምነታት ኣለዉ። ሕጂ እቲ ኣነ ዝጥቀመሉ ወይ ከዓ እቲ ነዚ የገልግለና እዩ ዝብሎ ዘለኹ፣ ብቕልል ዝበለ ኣገላልፃ እዚ ሶሻል ኮንስትራክቲቪዝም ኦር ሶሻል ኮንስትራክሽን ኦፍ ሪያሊቲ ማለት ህንፀት፣ ሕብረተሰባዊ ህንፀት ወይ ከዓ ኣብቲ መዓልታዊ ቋንቋና ጌርና ንፈጥሮ፣ እዚ ክውንነት ማለት እዩ። ስለዚ ከምቲ ናይ ሳይንስ፣ ናይ ፊዚክስ፣ ናይ ኣስትሮ እንታይ ካ ትብሎ፣ ናይ ስፔስ፣ ወይ ኮምፒውተር ሳይንስ ዘሎ ሓቅታት ዘይኮነ፣ እቲ ኣብ ሕብረተሰብን ኣብ ባህልን ዝፍጠር ሓቅታት ስለ ዘሎ መንነት ከዓ ናቱ ኣካል ይኸውን። ብኡ ይህነፅ ማለት እዩ። ስለዚ፣ እዚኣ ክንሕዛ ይግባእ ማለት ኣነ ምናልባት፣ ኣይ ሆፕ፣ ቅልል ኢላ ክትርዳኣና። ስለዚ ከምቲ ዝበልኮ እቲ መቓን፣ እቲ ኮንቴክስት ከዓ ኣገዳሲ ይኸውን። ምክንያቱ እቲ መንነትካ ሲ ተለዋዋጥ ኣብ ዝተፈላለየ ኩነታት፣ ኣብ ዝተፈላለየ ቦታ ነቲ መንነትካ ትላበሶ። እዚ ማለት ከዓ ኩሉ ግዜ ግርጭት ኣሎ ማለት ኣይኮነን። ንስኻ እቲ ከመይ ጌርካ ተመሓድሮ እዩ ነገር። ሕጂ እንታይ እዩ ዝብል ዘለኹ? ስለዚ እቲ ተዋስኦ ኢኻ ይህነፅ እዩ፣ ብዙሕነት ከዓ ኣለዎ። ሕጂ እንታይ ኢና ንብል? ፐርፎርማቲቪቲ፣ ሙልቲፕሊሲቲ and እዚ ኮንስትራክሽን ማለት እዩ፣ ይህነፅ ኢና ንብል ዘለና። እዚ ምስ ምንታይ እየ ዘራኽቦ ዘለኹ ሕጂ? ምስቲ ኣቐዲመ ዝበልኮ ልክዕ ከምቲ ዝኾነ፣ ማሕበረ ባህላዊ ክውንነት ብቋንቋታት እናቢልና በቲ ንዋስኦ ቢልና ንሃንፆ መንነቱ ከምኡ ማለት እዩ። ሕጂ እታ ሓንቲ ሲምፕል ፍሬዝ፣ ክሎዝ እንታይ እያ? Discourse shapes both our sense of reality and identity ዝብል። ስለዚ እንኮላይ ብዛዕባ መንነት ዘለና ኣረዳድኣ ብኡ በዚ ዲስኮርስ፣ ዲስኩር ብትረኻታት ይህነፅ እዩ። እዚ ከዓኒ ሰባት፣ ምናልባት፣ ከይገፍሓና እምበር እንታይ እዩ ማለት እዩ፣ ሰባት ነቲ መንነቶም ኣብ ዋጋ ዕዳጋ ኔጎሽየት ይገብሩ፣ ሞዲፋይ ይገብሩ፣ ወይ ከዓ ይነፅጉ እውን ሓንሳብ ሓንሳብ ኣብ ልዕሊኦም ክስግደድ ከሎ ይነፅጉ። ሓድሽ መንነት እውን ክፈጥሩ ይኾኑ። ስለዚ እዚ እንታይ ንምባል እዩ? ማዕባሊ ምዃኑ። እዚ ኩሉ ሓንቲ ሓደ ርጉእ ኢልካ ተጀሚሩ ዝውዳእ፣ ኣልፋን ኦሜጋን ዘይኮነስ ማዕባሊ ምዃኑ ንምርዳእ እዩ። ስለዚ፣ ናብቲ ርእስና ክንምለስ፣ እንድሕር ደኣ ብዛዕባ እዚ መንነት፣ ከም መንነት ወሲድና፣ ኣዝማሪኖ ወሲድና ከም ናይ ክንሪኦ ኢና ድሓር እንታይ ዓይነት መንነት እዩ፣ እንታይ እዩ መግለፂታቱ? እንታይ ጠቕመና እታ ርእስቲ፣ እታ ከምኡ ኢልካ ምጅማር? ኣብ ክንዲ፣ ኣዝማሪኖ ዝበሃሉ መን እዮም ትብልሲ፣ ብዛዕባ ኣዝማሪኖ እንታይ ይበሃል? ወይ ከዓ what's the current discourse on ኣዝማሪኖ? ኣብ ክንዲ who are these ኣዝማሪኖ ኢልካ ትሓትት ማለት እዩ፣ ቅልል ዝበለ። ስለዚ ናብ ምንታይ ኢና ንምለስ? ኩሉ ግዜ እንታይ እየ ዝብል ዘለኹ? መጀመርያ ነገር ይህነፅ እዩ። እዚ ብኣንፃር ናይቲ ክትውለድ ከለኻ ሓደ መንነት ሒዝካ ትውለድ ዝብል፣ እቲ ፕሪሞርዲያሊዝም ዝበሃል ወይ ከዓ ኣብ መበቆል ዝኣምን፣ እሱ ማለት ይንፀግ እዩ ማለት ኣይኮነን። እሱ እውን ኣድላይ እዩ፣ ኣብ ግምት ዝኣቱ እዩ። ግን እቲ ወድዓዊ ውሁብ ኣሎ፣ እቲ ድሓር ዝመፅእ ኣሎ። ስለዚ ብኣንፃር ወይ ከዓ መነፃፀሪ ነቲ ናይ ፕሪሞርዲያሊዝም ወይ ከዓ እቲ ኣብ መበቆል ዝኣምን ማለት እዩ፣ ዓይነት ስረተ ሓሳብ። ምስኡ እቲ ብዙሕነት ኢለዮ ኣለኹ፣ ማልቲፕሊሲቲ ኣሎ፣ እቲ ፐርፎርማንስ ወይ ከዓኒ ውሳእነት ማለት እዩ። እቲ ካልእ መግለፂኡ ከዓኒ ብትረኻ ክብል ከለኹ፣ ሕጂ ብዲስኮርስ ክብል ከለኹ፣ ዝተፈላለየ ዓይነት ማልቲሞዳል ንብሎ ሕጂ ትእምርታታት ወይ ሲምቦልስ ኣለዉ። ዝተፈላለየ ከምዚ ዓይነት ዝበልክዎ ብክዳንካ ድዩ፣ ብጭሕምኻ ድዩ፣ በቲ ኣከዳድናኻ ባህላዊ ክዳን ድዩ፣ ትኽደኖ ቆቢዕ ድዩ፣ ንኣብነት፣ ሓኖካ ድዮም ዝብልዎ እዞም ራባይ እስራኤል ኣለዉ፣ ኩፍየት ዝገብሩ እዞም ኣሕዋትና እስላም ኣለዉ፣ እቲ ፃዕዳ ክዳን ኣሎ፣ እዚ ሚድል ኢስት ዘሎ። እዚ ኩሉ ምልክት ናይ ምውሳእ ናይ መንነትካ ማለት እዩ። ንሕና ከምኡ ዙርያ ክዳን ሓበሻ ንኽደን፣ ጀጠባብ ንኽደን፣ እዚታት ኣብኡ ይጠቓለል ስለ ዝኾነ እቲ ሲምቦሊክ ወይ ከዓኒ እቲ ናሬቲቭ ዝበሃል ዘሎ እዚ ኩሉ የጠቓልል ማለት እዩ። እንኮላይ መልቲሜድያ ማለት እዩ። ብኩሉ ዓይነት ዋላ ምልክታት ዋላ ሰለምታ ባህላኻ እውን ኣሎ። ራይት። ሕጂ፣ ያ፣ ስለዚ እቲ ክትዕ ዝበልና ሕጂ ብዛዕባ እቲ ርእሲ እዩ። እቲ ዲስኮርስ ባ ንቡር እዩ። ሕጂ ሓደ ነገር ኣሎ፣ ዝተፈላለየ ርእይቶታት ከዓ ወሃብ። ገሊኦም በቲ ውሁብ፣ በቲ መበቆላዊ ኣረኣእያ፣ እዚ እቲ ኣይደንቲቲ፣ እዚ እቲ መንነት ዝበሃል ክብሉ ከለዉ፣ ገሊኦም ከዓ ኖ፣ እሱ ጥራሕ ኣይኮነን፣ ድሓር ዝመፅእ ነገር ኣሎ፣ ዝህነፅ እውን ኣሎ። ስለዚ ነዚ ዓብ ግምት ክወሃብ ኣለዎ ዝብል ክትዓት ኩሉ ግዜ ክህሉ እዩ። ስለዚ እንታይ ምናልባት ናብቲ ቀንዲ ምስ ሕቶና ክንመፅእ እንተኮይና፣ ንዓና ሕጂ ንሕና ዲያስፖራ ኢና። ኦፍኮርስ ናይ ዲያስፖራ መንነት ኣለና። ኣብ ዲያስፖራ ኮይንና ደለይቲ ፍትሒ ኢና። ኣብ ውሽጢ ደለይቲ ፍትሒ እውን ዲፍረንት ዝተፈላለየ ርእይቶታት ኣሎ ብዛዕባ እዚ ኣዝማሪኖ። ሕጂ ንኣብነት ኣብዚ ቀረባ እዋን ክትዕ ሰሚዐ ኣለኹ። ምናልባት ብስም ተለዓልና እውን ፀገም የብሉን። ኣብ መፅሓፍ እውን ኣስፊርዎ ስለ ዘሎ ዓቢ ሓውና ኣያና ፖለቲከኛ ፀሓፋይ ሪተላ ቅድሚ ሰሙን በቲ ኣሉታዊ ሸነኹ ይገልፆ ነይሩ። ሕጂ እቲ ኣዝማሪኒ እዞም ኣብ ስልጣን ዘለዉ፣ ኣብ ኣስመራ ዘለዉ፣ እቶም ኣብቲ ላዕሊ ዘለዉ ኣዝማሪኒ እዮም። ሕጂ እዚ ምስ እሱ I think ዝኣምነሉ ናይ ታሪኻዊ ናይ ሰረት ናይ መንነት ኤርትራውነት፣ ናይ ሃገራዊ መንነት ጥራሕ ዘይኮነስ ናይተን ሎካል መንነታት ኣብቲ ምስቲ ስትራተጂ ዓዲ ምስቲ መበቆል ኤርትራውነት ዝመፅእ ኣተሓሳስባ ስለ ዝኾነ ቁሩብ ከም ናይ እንታይ ንብላ ቁሩብ ምሕጫጭ ገለ ተወሰኸ እያ ትመስል፣ ከም ሳርካስቲክ ዓይነት እያ። ኣብ መፅሓፍ እውን ኣላ ሩትለስ ኣዝማሪኒ ዝብላ ነገራት ኣላ። ሕጂ እዚ ርእይቶ እዩ። እዚ ማለት ሕጂ ንኣብነት ንምንፃግ ንምስትንዓቕ ዘይኮነ ሰባት ዝተፈላለየ ርእይቶ ክህልዎም ይኽእል ብዛዕባ እዚ መንነት። ካልእ እቲ እውን ብዙ ስምዒት ገሊኡ ከዓ ምናልባት እውን ናቱ ርእሱ ዝኸኣለ ክለስ ሓሳብ ዘይብሉ፣ መሰረት እምነት ዘይብሉ ዝብልካ ስምዒታዊ ክኸውን ይኽእል እዩ፣ ነፃጊ ክኸውን ይኽእል እዩ። ካብኡ ሓሊፉ እውን ገለገለ እዚ ኣዝማሪኖ ዝበሃል ስእሉ ከምዚ ኣብ ስእሉ ሰረት ዘይብሉ ዘይኮነ ክኸውን ዝደሊ፣ ጥልያን ዝሃቦ መንነት ገይሩ ስእሉ ለቢሱ ዝኸይድ ኮይኑ ክቐርብ ይኽእል። ስለዚ ቁሩብ ገለ ስምዒታት፣ ገለ እውን ኣብ ማለትሲ ኣብ ዕሙቕ ዝበለ ትንተና ዘይተመስረተ ዘይክኸውን ይኽእል እዩ። ስለዚ እንታይ እየ ዝብል ዘለኹ፣ ነዚ ነገር እዚ እቲ ክትዕ ከም ዘሎ ኣሚንና እንታይ ኢና ንብል ዘለና? ኦኬ፣ እሞ ከም ዝበልኩ ሓፂር መልሲ የለን፣ ግን እንታይ መግለፅታት ኣለዎ? እዚ ኣረዳድኣ እዚ ከ ንምንታይ ይሕግዘና? ድሓር ክንመፅኦ ንኽእል ኢና። ምናልባት እዚ ኣረዳድኣ እዚ ሲ ኣብ ምንታይ ክውዕል ይኽእል? እንታይ ካብዚ ንወስድ ወይ እንታይ ኤክስትራፖሌት ንገብር ኣብቲ ዓበይቲ ሕቶታትና ዝብል ምናልባት ክጠቕመና ስለ ዝኽእል ኣብቲ ድሓር ክትዕ ክነቕርቦ ንኽእል ኢና። ስለዚ ቅድሚ ምጥቕላለይ፣ ቅድሚ ኣብዚኣ ነዛ ማለት ናብ ካልኣይ ክፋልና ክንሓልፍ ናብቲ ምይይጥ፣ ኢልካ ኢልካ እዚ መፅናዕታዊ ዝበሃል ዘረባ ኣሎ። ሕጂ መፅናዕታዊ ገለ ክትብል ከለካ ሲ እከለ ከምዚ ኢሉ፣ እከለ ከምዚ ኢሉ ጥራሕ ዘይኮነ ሲ ጭብጢ ክህልወካ ከሎ፣ መፅናዕቲ ክትገብር ከለካ እተን ኣገደስቲ ዝበሃላ ጭብጢ ወይ መርትዖ ክህሉ ኣሎ። ነቲ ንስኻ ትብሎ ሓቂ እዩ ትብሎ፣ ነቲ ክሌም ናትካ፣ ሜላ ናይ ሓበሬታ ኣኻኸባ ክህልወካ ኣሎ፣ ሜቶድ ክህልወካ ኣሎ። እቲ ካልእ ከዓ እቲ ኤቪደንስ ኣሎ፣ ሜቶድ ኣሎ፣ ናትካ ትብሎ ከዓ እቲ ክሌም ኣሎ። ስለዚ ኩሉ ግዜ ተዘየሎ እንታይ ኮይኑ ዝተርፍ? መደረ ኮይኑ ዝተርፍ። ስለዚ ብዙሕ ሰብ ኢልካ መደረ ጥራሕ፣ ኣነ እዚ እዩ ቁኑዕ ኢልካ ብስምዒት ጥራሕ ተደሪኽካ እሞ ከዓ ብዛዕባ ዓበይቲ ዓበይቲ ኣርእስታት ብዛዕባ መንነት ዝኣክል ንኩላህና ዝምልከተና ጉዳይ ስለ ዝኾነ ኣብኡ ምናልባት ኣብቲ ድሓር ዋላ ክነስፍሖ ኢና። እዚታት ምርዳእ የድሊ። እዚ ከም መንፀፍ፣ ከም ሓደ ናይ ክለሰ ሓሳባዊ መንፀፍ ወይ ከዓ ከም ሓደ ባይታ ከገልግለና ክእል ኢለ ስለ ዝኣመንኩ፣ ነዚኣ ምናልባት ግዜ ወሲደላ ኣለኹ። ካብኡ ሓሊፉ ድሓር ንቕፅሎ። I think ኣብዚኣ ደው ከብል መስለኒ። ተቐኒለይ። ኣረ፣ ኣረ፣ I hope፣ የቐኒል። I hope ብዙሕ ኣደናጊረኩም ከይከውን። ኖ፣ ኖ። ደሓን ኢኻ። ኣረ። ሰንጋል፣ ሰላም ክትብል ዕድል ክህበካ እሞ፣ እንድሕር ትምልኦ ኣለካ ኣብኡ ቅድሚ ናብ ሕቶታትና ምእታውና፣ ኖ፣ ኖ፣ እንታይ ይመስለካ? ሰላም ሰማዕትና እሞ፣ ዶክተር ጨፈና ጽቡቅ ኢኻ ገሊጽካየን። እተን ኣገደስቲ ዝበሃላ ነጥብታት ካብዚ ናትካ ጸሚቐ ከቕርብ ዝኽእል እንተኮይነ ክፍትን። ሓንቲ፣ መንነት ብውርሻ ይመጽእ ኢኻ ኢልካና። ውርሻ ኣሎ። ንኣብነት ኤትኒካዊ መንነት እንተ ደኣ ኮይኑ ባዕልኻ ዝመረጽካዮ ኣይኮነን፣ ኣቦኻን ኣዴኻን ዝሃቡኻ እዮም። ስለዚ ሒዝካ ኢኻ ትኸይድ። ክትልውጦ ዘለካ ዕድል እውን ዳርጋ የለን። ክትልውጦ እውን ኣይትኽእልን ኢኻ። እዚ መንነት እዚ ቀጻሊ እዩ ትብለና ዘለኻ መሲሉኒ በቲ ሓደ ሸነኽ። እዚ ብውርሻ ዝመጽእ ወይ እቲ ካልእ ከዓኒ መንነት ከዓኒ መንነትካ እውን ክትሃንጾ ትኽእል ኢኻ። ሓደ ማሕበራዊ ጉጅለ ተኣኪቡ መንነት፣ ናይ ሓባር ረቋሒታት ዘለዎ ክብርታት ክኾኑ ይኽእሉ እዮም። ቅድም መነባብሮ ክኾን ይኽእል እዩ። ግን ንኩሎም ዝጠምሮም ሓደ ነገር ይህሉ እሞ ሽዕኡ ንሱ ከዓ ከም መንነቶም መግለፂ ኮይኑ ከም መንነቶም ክጥቀምሉ ይኽእሉ እዮም ትብል ጌርካሲ መንነት፣ ክህነፅ ከም ዝኽእል፣ ኢኻ፣ ገሊፅካኒ። ስለዚ መብዛሕትና እቲ መንነት ዝበሃል ሲ እዚ ውርሻ ጥራሕ እዩ ዝመስለና ነይሩ። እታ ብውርሻ ትመፅእ ካብ ወለድና ንረኽባ፣ ንሳ ጥራሕ ትመስለና ነይራ። እቲ ካልእ ይህነፅ ምዃኑ ግን ሕጂ ኢና ዝያዳ ዝበርሃልና ዘሎ ማለት እዩ። ሕጂ ይህነፅ እንተ ኢልናዮ፣ ንምዃኑ ኣብ ሻዕብያ እንድሕር ደኣ መንነታት ብዙሓት እዮም፣ ኣብ ወዲ ሰባት ዘለዉ መንነታት ብዙሓት እዮም ንብል ኮይና፣ ሻዕብያ ከዓ ኩሉ ግዜ ከዓኒ፣ ክትድርት ኢኻ ትሪኣ። እዚኦም መንነታት ጥራሕ እየ ዝቕበሎም፣ እዚኦም መንነታት እዚኦም ኣይቕበልን እየ እዩ ዝብል። ሕጂ ኣብዚ እንታይ ርእይቶ ኣለካ? ንኣብነት ካብቲ ሻዕብያ ትቕበሎ መንነታት ንምግላፅ እንተኮይና ሃገራዊ መንነት ሻዕብያ ትቕበላ እያ። መን ኢኻ እንተኢሎምኻስ ኤሪትራዊ የበል። በቃ ወረግ ካልእ ኩሉ ገዲፍካ መንነትካ፣ ንሳ ጥራሕ ክትኸውን ኣለዋ ዳርጋ ክብል እዩ ዝደሊ። ሃገራዊ መንነት ይቕበላ እዩ። ኤትኒካዊ መንነት ከዓኒ ዕረ ዕረ እንዳተዓመቶ እውን ይቕበላ እዩ። ምክንያቱ፣ ትሽዓተ ብሄራት ኣለዋ ኢሉ ከማንሲ ገሊፅወን እዩ። ይገልፀን ግን ከዓኒ፣ ኣፀቢቑ ከዓኒ ኣብ ኩሉ መዓልታዊ ህይወቱ ክዋሳዓለን ከዓ ኣይደልን እዩ። ጥራሕ ሪኮግናይዝ ገይረካ ኣለኹ ሱቕ ኢልካ ኣይተፅመኒ ክብል ጥራሕ ግን ይቕበለን። ብውሱን ደረጃ ዝቕበላ ኮይኑ ስምዓኒ ነታ ኤትኒካዊ መንነት። በቲ ግቡእ መልክዓ ግን ኣይዋሳኣን እዩ እየ ዝብል ዘለኹ። ነታ ሃገራዊ መንነት ግን ይቕበላ፣ ንኩልና ይዋሳኣላ ከዓ እቲ መንግስቲ ህግደፍ። ሃይማኖታዊ መንነት፣ ንሃይማኖታዊ መንነት ከዓኒ ይድርቶ። ኣነ እዚአን ሃይማኖት ጥራሕ እየ ዝፈልጥ። ካብዚአን ሃይማኖት ንላዕሊ ከም ሃይማኖት ኣይፈልጦን እየ፣ ከም መንነት ኣይፈልጦን እየ፣ ከም ምትእኽኻብ ኣይፈልጦን እየ ኢሉ ከዓ ይድርት። ሕጂ ኣብዚ ኢና ንመፅእ ዘለና። ክድረት ይግብኦ ዶ? ክድረት ይግብኦ ዶ? ክውሰን ይግብኦ ዶ? መን ኢኸ መለክዒ ዘውፅእ? ናብ ዝብል እንድዩ ክመርሐና እዘን ትምህረና ዘለኻ። ንስድራ ቤታዊ መንነት እውን ንቕበላ እዩ። ምክንያቱ ኣብ ዝኾነ ህይወትካ መን ኢኻ ንስኻ፣ መን ይቦኻ፣ መን ኣዴኻ ኢሉ ከዓ ይሓተካ እዩ። ነዚአን መንነታት እዚኣተን እዩ ሻዕብያ ዝቕበል። ነዚ ካልኦት መንነታት፣ ዳርጋ ከምዚ ከም መንነት ክቕበለን ኣይደልን እዩ። ከምኡ ስለ ዝኾነ ከዓ ንሕና እንታይ ኮይንና? ሻዕብያ ስለ ዘይተቐበለን ከም ጌጋ ጌርና ጥራሕ ኢና ንርደን። ከምቲ ዓንቶይ ትብሎ ዝነበርካሲ ኣውራጃዊ መንነት ኣይተብዕሎ፣ ጌጋ እዩ፣ ሕማም ኣለካ፣ ገለ ጥራሕ እዩ ዝብለካ። ስለዚ ከም ሓደ ውሁብ ገይሩስ ኣይወስዶን እዩ። ከም ሓደ ክውንነት ገይሩስ ኣይወስዶን እዩ። ኣውራጃዊ ዘይተቐበላ እሞ ከዓ ነታ ከተማዊ መንነት እውን ኣይክቕበላን እዩ፣ ኣይቕበላን እዩ። ንዓኣ ከዓኒ ኣይተብዕልዋ እዩ ዝብል። ከምዚ ገነት ክትብላ ዝፀንሐት እንተሰምዓ ንገነት ክሳዳ ምቆረፃ ነይሩ። ደቂ ኣምሓሪኖ፣ ኣዝማሪኖ፣ መንደፈሪኖ፣ ከረን ፃዕዳ፣ ቀረን ፃዕዳ፣ ገለመለ እንተኢልካ ደስ ኣይብሎን እዩ። ንኣብነት ኖ ደቂ ሳን ጆርጅ ኢና ይብሉ እሞ ነታ ቤት ትምህርቶም ክሕግዙ ተደልዮም ኣይትኽእልን ኢኻ ብለካ። እቲ ገንዘብ ንዓይ ሃበኒ፣ ኣነ ኣብ ካልእ ቦታ እየ ዘውዕሎ። ካልኦት ዝሕገዝ ኣለዋ። ነታ ዝተምሃርካላ ቤት ትምህርቲ፣ ሳን ጆርጆ ንዓ ክትሕግዝ ከማን ኣይፈቅደልካን እዩ። ምክንያቱ ኤሪትራዊ ኮይንካ ጥራሕ ኢኻ ክትሓስብ ዝፍቀደልካ እምበር ወዲ ሳን ጆርጆ ኮይንካ ክትሓስብ እቲ መንነት ክትላበሶን ክትዋሳኣሉን ኣይፈቅደልካን እየ እዩ ዝብል። ሞያዊ መንነታትካ ትፈልጣ ኢኻ። ዝያዳ ስኻ ኣብ ሞያ ስለ ዘለኻ ኸ እዞም ባጀላ ኣለና ዝብሉ እዩ ዝብለኩም። ሓቀይ ደ? እዞም ባጀላ ኣለና ዝብለኩም እታ መንነትኩም ከይበኩም ደልዩ። እታ፣ ኣንትሮፖሎጂስት ኮይኑ ኣንትሮፖሎጂስት፣ ናይ ሕክምና ዝገብር፣ ናይ ገለ ሓኪም፣ ናይ መምህር ገለ ዝብል እተን ሞያ ከማንሲ ክቕበለን ኣይደልን እዩ። ሕጂ ምዚ ኣተሓሒዝካ ብዙሕነት እዩ መንነት ትብለና ኣለካ እሞ መን እዩ ዝሰርዖ ደረጃታት? መን እዩ ዝሰርዖ? ሻዕብያ ይውስን፣ ክውሰን ይግብኦ ድዩ? ክውሰን ይግብኦ ድዩ? ናብ ምንታይ ከተምፀና ሽዑ እዛ ከተማዊ መንነት ትብል ዘለኸ መን እዩ ዝቕበላን ዘይቅበላን? መን እዩ ደረጃ ዘውፃላ? ሶሪ፣ ክፍያ ፀኒሐ ካሜራ። ኦኬ። እወ፣ ሕጂ ገሊፅካ እንደኻ እሱ ኣስፊሕካ ገሊፅካዮ። ክልተ ነገር ኢኻ ማለት ኣልዒልካ ዘለካ፣ መን ይውስን እዩ እንድዩ። ብዛዕባ እቲ ንገሊኡ ይፈቅድ እሞ መሊሱ ከዓ ከምዚ ምውስዋስ፣ ኣምቢቫለንት ምኳን፣ ወስዋሲ ዝኾነ መርገፅታት ኣለዎ። እዚ ዝበልካ ሕጂ ኣብዱላይ ሰዓት መበቁል ይሓትት እዩ። ከዓ ሕጂ እዚ ክስታይ ከተውፅእ ከለካ ዝኾነ ብቸንሳ ድሕሪ ናፅነት ድሕሪ ክንደይ ዓመታት፣ I don't know እንታይ ምኳኑ ኣነ ይፈልጥን እየ። እቲ ናይ ሜዳ ኦርኒክ ገለ መለ ዝብልዎ ኣሎ መስለኒ፣ ኩሉ ነገር ዝፀሓፍ እዩ። ከም ዝበልካዮ ገለ እምነታት ዘይፍቀደን ኣሎ። ንኣብነት ፔንቴኮስታል፣ እዚኦም ጀሆባ ኣይክልለዩ የብሎምን፣ ኣውራጃዊ መንነት እውን የለን እዩ ዝብል። እዚታት ሕጂ እንታይ እዩ ናብቲ ኣርእስትና ክንመፅእ ኣብኡ እዩ ዘሎ ኖ። ወዲ ሰብ ሲ መሰል ኣለዎ። መሰል ኣብ ውሽጢ እቲ ሃገር፣ ኣብ ውሽጢ ኣብቲ መቓን ናይቲ ሃገራዊ መንነት፣ እቲ ካልእ እቲ ሎካል መንነታት ክሳብ ናይ ብሓቂ ንመሰል ካልኦት ክሳዕ ዘይተንከፈ፣ ዘይተጓነፀ፣ እቲ መሰሉ፣ እቲ ሕርያ ክሕለወሉ፣ ክኸብረሉ ከም ዝግብኦ እዚ ይእመን። እንታይ ዓይነት መንነት? ንኣብነት ንሕና ብባህልና ርግፅ እዩ፣ ባህሊ ኣለና፣ ምስ ሃይማኖትና ከዓ እዩ ዝኸይድ እዩ። ከምዚ ትፈልጥዎ ኣብዚ ዓለም እዚ ሕጂ ናይ ፆታዊ መንነት ኣሎ። ፆታዊ መንነት ሓሊፍካ ፆትኦም ዝቀየሩ እዞም ብተለምዶ እንታይ ኢና ንብሎም፣ ሴም ሴክስ ክስታይ ዘለዉ ዓብዪ ምንቅስቃስ እዩ። ሕጂ ንእሽተይ ዝኾነት ነገር ኣንፃሮም ክዛረባ ኣይትኽእልን ኢኻ። እቲ ኣባና ፅዩፍ ዝኾነ መንነት ኣሎ፣ እዚ ቅቡል ኮይኑ፣ ኢንፋክት ኮሪዑ ፕራይድ ገለ ዝብልዎ እዚ እቲ ዝዓበየ ኣብዚ ዳርጋ ካብተን ዓበይቲ ዝበሃላ ኣብዚ ዓዲ እንግሊዝ ኣሎ። እንታይ እዩ ካርኔቫል ናታቶም ዓብዪ ክስታይ እዩ። በሽሓት ዝቁፀሩ ሰባት እዮም ዝመፁ። ሕጂ እንታይ ኢና ንብል? ሕቶ መንነት ሕቶ መሰል እውን እዩ። መሰልካ እዩ። መሰል ክንብል ከለና ናይ ካልኦት መሰል ክሳዕ ዘይተካእካ ማለት እዩ። ኣብቲ ዊድን እቲ ፍሬምወርክ ናይቲ ሃገራዊ መንነት ማለት እዩ። ንዝበልካዮ መን ይውስን? ድምፂ ዝበሃል ኣሎ፣ ቮይስ። እሱ ከም ሓደ መተንተኒ መን ብዛዕባ መን እንታይ ይብል፣ who says what about whom። ንዓይ ዝመርፀለይ፣ ንዓይ ብዛዕባ ሰብ፣ ብዛዕባይ፣ ብዛዕባ እቲ ኣነ ናተይ ሕርያ። ሕጂ ብዛዕባ ዓበይቲ ነገራት ኢና ንዛረብ ዘለና። እዚ ውስ መሰል እዩ። እዚ ከዓኒ ናይ ታሪክ መሰል እውን ኣሎ፣ ናይ ኣሶሲዬሽን መሰል ኣሎ፣ ማሕበር ናይ ምቋም መሰል ኣሎ። ሕጂ ማሕበር ናይ መታ ዓበይቲ ዶ ገዛውቲ ገለ መለ ዝበሃል ኣብ ኣስመራ ሓደ ተወሰነ እዋን ኣውፂኦም ነይሮም ገለ ገለ ሰባት፣ ካብኡ ነው ደው እዩ። ሕጂ እንታይ እዩ? ትካል እዩ ዘይፈቱ ስርዓት። ትካል ዝኾነ ይኹን ምትእኽኻብ ትካላት ኣይፈቱ። ቀጥታ እቲ ኢንዲቪጁዋል፣ እቲ ዜጋ ቀጥታ ምስቲ ኣብ ላዕሊ ዘሎ ክራኸብ እዩ ዘሎ። እተን ኣብ መንጎ ዘለዋ ነቲ መሓውራት፣ ነቲ ስትራክቸር ናይ መንግስቲ፣ እቲ ላዕለዋይ፣ ነቲ ማክሮ ብቐጥታ ከም ትራኸብ ምስኡ እዩ ዝገብር። ኣብቲ መንጎ ዘሎ ትካላት ኣየድልያን። ስለዚ እዚ ቁኑዕ ኣይኮነ እንተበልና በዚኣ እንተተሰማዕመና ይሓይሽ መስለኒ። እዚ ፍሉጥ እዩ ማለት እቲ መሰል ይገሃስ ከም ዘሎ እሞ ናብኡ ክንመፅእ ንኽእል ኢና። እዛ ኣዝማሪኖ ትበሃል ካብ ቁሩብ ከምዚ ተፃብኦታት የጋጥማ እዩ። ማለት ክትፍለጥ ኣይደልን ጥራሕ ዘይኮነስ ብተዋስኦታት፣ ብደርፊ፣ ብገለ ቢልካ በቲ ማልቲሚድያ ዝበልክዎ፣ ዘስተውዓልክዎ ወይ ኣነ እውን ዝተንተንክዎ ዘፅናዕክዎ ብደርፊ ቢሉ ከም ዘተባብዖ የርእየካ። ንስኻ ኣይኮንካ እንተ ኣዝማሪኖ መን ምዃኑ ትርጉሞ ወይ ከዓ ትገልፆ፣ ኣነ ባዕለየ ዝስልዓልካ፣ ባዕለየ ዝነግረካ ትብል መልእኽቲ ተመሓላልፍ ደርፊ ኣላ። ሕጂ ናይ ጀማል ረመዳን እንተደሊኹም ብዛዕባ ብዛዕባ ዶ ቁሩብ ነገርካና፣ ምክንያቱ ምልክ እንድዩ፣ ምልኪ ስለ ዝኾነ ኣነ ብዛዕባ መንነትካ ምሽ እታ መንነት ትብላ ዘለኻስ who am I እያ። ብዛዕባ መን እየ ኣነ መን እየ እንዲኻ ትዛረብ ዘለኻ፣ መን ኢኻ ስኻ ይትግለፃ፣ ኣነ መን ምዃንካ ክገልፀልካ እዩ ዝብለና ህግደፍ። ሕጂ ነታ ናብኣ እስከ ንሕለፍ። ደርፊ ውፅኦም ነይሮም ህግደፍ ንደቂ ኣስመራ ትገልፅ እንታይ ይብልዎ? ብኸመይ ይገልፅዋ? ብኸመይ ይገልፅዋ? እወ እቲ ባክግራውንድ ክንስረፍ ማለት እቲ ግጥሚ እቲ ደራፋይ መቸም ከም ትፈልጥዎ ብዙሕ ሳንሱር ኣሎ። ከም ዝተረዳኣኒ ደራፋይ ተዋሂባቶ እያ። ናቱ ግጥሚ ኣይኮነትን፣ ገጣማይ ካልእ ሰብ እዩ። ነቲ ገጣማይ ከዓ እቲ ዝኾነ ሓበሬታ ዝህብ ወይ ዴታ ዝህብ ክህሉ ኣሎ። እተገርም ነገር ኣላ ኖ፣ ምናልባት ከም እግረ መገዲ እውን ክትንክፋ ማሕበር ኣሎ ሕጂ ኣብ ደገ ናይ ኣዝማሪን ዝበሃል ኣብ ዓመት ዓመት ከምዚ ንግደት ዝራኸቡ ዝዋስእዎ ነቲ ኣብ ሙሉእ ዓለም ኣለዉ። ካብ ላስ ቬጋስ ስጋዕ በዓል ኣብዚ ናይ ኤውሮጳ ኣለዉ፣ ኣብ ሮማ ኣለዉ፣ ናይ ኣሜሪካ ኣለዉ፣ ካናዳ ኣለዉ። እዚኣቶም ይገልፅዎ ማለት እዩ። ነቲ መንነቶም ይዋስእዎ። ሓንቲ ትገርም ነገር ግና ዋላ ባኻትኩም ብቐዳማይ ኣብዚ ድሪፍኩማ ነርኩም። እሳ እታ ደርፊ እቲኣ እቲ ሰብ ኣየስተውዕለላን። እቲኡ ዘሎ ትረኻ ኣብኡ ዘሎ ስቶሪ ካልእ ነገር እዩ። ኣብኡ ገፀ ባህርያት ኣለዉ። ሓደ ከምዚ ሂሮ ኣሎ፣ እቲ ኣዝማሪኖ ማለት እዚ እዩ እዩ ዝብል ደርፊ። ንስኻ ኮንካ እንትመርፆ ኣነ ዝመርፀልካ እዩ ዝብል ዘሎ። ኣብኡ ብዙሕ ነገራት ኣሎ። እዚ ድዩ እዚ ድዩ እቲ ክሻ ተሰኪሙ ዕዳጋ እኽሊ ክስታይ ዝገብር ድዩ፣ እቲ ነዲኡ ናብ ሓዝሓዝ ተጎርቢሳ ክትወድቕ ከላ ሓጊዝዋ ዝደየበ ኣብ መደበር ዝሰርሕ ዝቕጥቅጥ እዚ እዩ እምበር ሓደ ስቕ ኢሉ በሽቃጥ ገለ ወይ ከዓ ከምዚ ስቕ ኢሉ ከምዚ ደቂ ምስ ደቂ ኣንስትዮ ገለ ናይ ፓርቲ ሰብ ከምዘይኮነ እዩ ዘርእየካ። እታ መልእኽቲ እሳ ፍልጥ እያ። እቲ ሰብ ግን ኣየስተውዕለላን። ስለዚ እቶም ዲስኮ ትገብሩ ዝነበርኩም ሲ ኣይ ደቂ ኣዝማሪኖ ንዓይ ይምልከትን እዩ። ሶሪ፣ ንዓይ ይምልከትን። ግን ንዕኦም ከምኡ ብሎም ኣሎ ማለት እዩ። ብናቱ ማለት እዩ። ሕጂ እዚ ምስ ካልኦት ተኣሳሲርካ ኣብዚ ኣብ ሳዋ ምረቓ ክግበር ከሎ ዝግበር ኣሎ፣ ተዋስኦታት ኣሎ፣ ብዙሕ ነገር ኣሎ። ምስቲ ናይ ዋርሳይ ከኣሎ ፕሮጀክት ዝኸይድ ብዙሕ ነገር ኣሎ። እንድሕር ኣስተውዒልካ ብኡ ገይሩ እዩ መልእኽቲ ዘመሓላልፍ። ስለዚ እቲ ትረኻታት ኣብኡ ኣሎ። ነዚ ነቲ ምርጫኻ ዝጓነፅ ማለት እዩ። ስለዚ እዞም ሰባት እዚኣቶም ከዓ ኦፍኮርስ ኣብ ደገ ወፂኦም ንሕና እቶም ኣዝማሪኒ ንበሃል ናይ 60ታት እዩ፣ ናይ 70 ናይ 80ታት እዩ። ኦፍኮርስ ናይ ዩዝ ናይ መንእሰይ መንነት እዩ። ናይ መንእሰይ ጥራሕ ኣይኮነ፣ ናይ ዓበይቲ እውን ግን ኣብቲ እዋናት ዝነበርካዮ ናይ 60 መንእሰይ፣ ናይ 60ታት መንእሰይ ዝበሃሉ ኣለዉ። ኣብቲ ናይ ሮክ ኤን ሮል ናይ ገለ መንእሰያት እዮም እዚኣቶም። ናይ 70ታት ኣሎ፣ ናይ 80ታት ኣሎ፣ ከምኡ እንዳበለ እዩ ዝኸይድ ማለት እዩ። ስለዚ ብዛዕባ ምናልባት ኣረኖ ካብኡ ንላዕሊ ክኸየድ ኣይከኣልን እዩ። ሰባት እንደገና ክርእይዋ ክእሉ እዮም። ንስኻትኩም ረኣይዋ። እንታይ መልእኽቲ ኣለዋ? ስለዚ እንታይ እዩ ዝገብር ዘሎ? ብላዕሊ ምስግዳድ ወይ ከዓኒ ነቲ ምርጫኻ ዝጓነፅ ወይ ዝፃባእ ትረኻታት ኣሎ። ስለዚ እቲ ትረኻ ዝበልኮ ስቕ ኢልካ ዘረባ፣ ፅሑፍ፣ መግለፂ ናይ ሬድዮ ጥራሕ ኣይኮነን። ብኩሉ ዓይነት እዩ ዝግለፅ። ከምቲ ሎጎ፣ ከምቲ ክዳንካ፣ ከምቲ ናይ ጭርሖታትካ ብከምኡ እዩ ዝግለፅ። እሱ ከዓኒ ኮነ ኢልካ እቲ ብላዕሊ ዝስግደድ ኣሎ፣ እቲ ብታሕቲ ከዓኒ ንዑ ዝነፅግ ወይ ዝቅበሎ ወይ ዝርዕሞ ይኸውን ማለት እቲ መንነት። ወይ ኔጎሽየት ትገብር ኣብ ሓደ ትርዕም፣ ኣብ ዋጋ ዕዳጋ ትገብር፣ ወይ ኣብ ልዕሌኻ ይስግደድ ወይ ትነፅግ እዩ። ስለዚ እዚ ምስቲ ሓፈሻዊ ኣረዳድኣና ናይ መንነት ከም ተለዋዋጢ፣ ከም ተሃናፂ፣ በቲ ናይ ኮንስትራክቲቪስት ፐርስፐክቲቭ እዚ እዩ ንምባል እዩ። እዚኣ ኣብኣ ተኣኽላ መስለኒ ከይትነውሓና። እወ፣ ከም ተመክሮ ኣብ ቤት ትምህርቲ ሰውራ ከለና ከዓ ዝዝክሮ ኣነሲ ከምዚ ደቂ ኣምሓረ ካብ ክልተ ካብ ሰለስተ ደቂ ኣምሓረ ስለ ዝኾንኩ ኣነ እንድሕር ትረኽብ ኣቢልካ ብጣዕሚ ነቐፌታ እዩ ዝመፀካ። በቃ እንታይ ኢኹም እዞም ደቂ ኣምሓረ እክብ እክብ ትፈትዉ፣ ክትራኸቡ ከለኹም ስገለ ዓይነት እዩ ዝመፀካ ማለት እዩ። እዚ ግን በቲ መንነት ክንሪኦ ከለናስ ባህርያዊ እዩ ማለት እዩ። ምክንያቱ ናይ ሓባር ረቋሒ ኣለካ፣ ደቂ ኣምሓረ ዓቢኻ፣ እንዳቤ ክስቶ ትፈልጦም ዶ ክትብል ትኽእል፣ መማህርተ እዩ ክስቶ እኮ፣ ቤተሰበ እኮ ክትብል ትኽእል፣ ክትዛረብ ትኽእል፣ ረቋሒ ስለ ዘለካ ኢኻ ብከምኡ ትዛረብ ማለት እዩ። እዚ ግን ብጣዕሚ እዩ ብነቐፌታዊ ዓይኒ ዝረአ ነይሩ። ንምንታይ ምዃኑ ኣይርዳእካን ማለት እዩ። ኣነ ሕጅስ ከምቲ ናይ ሜዳ ነይረን ድሕር ኢለስ ብፍላይ ኣብ ዓራርብ ዝነበረን ኣብ ጀርሃንቲ ዝነበረን ብፍሉይ ስምዒት ይገብረለይ። ምክንያቱ ኣብኡ ስለ ዝነበርኩ ኣነ። እቲ ደቂ ኣምሓራ ከዓስ ልክዕ ከምኡ ምዃኑስ ክፈላልይዎ ይደልዩ ክብል ደልየ ማለት እዩ። ግን ናብታ ሕቶና ክንቅፅል እምበኣር ድሓን ሕጂ ኣብዓ ከለኺ ገነት ሓፍተይ፣ ንሳ እኮ ሕጂ ከምታ ክንዛረባ ፀናሕና እንታይ እታ ምልክቶም መስለኪ? ንሶም ጥራሕ ክሰርዑኻ እዮም ደልዩ። ኣሃዱ ኢሎም ገይሮምልካ ኣለዉ፣ ምስቲ ኣሃዱኻ ጥራሕ። ንሳ እያ ናትካ መንነትካ። 34 እየ፣ 44 እየ፣ ገለመለ ዶ፣ እንዳ ኩስቶ እየ ዶ፣ እንዳ ወዲ ኢታይ እየ ዶ፣ ገለ ክትብል ጥራሕ እዮም ደልዩኻ። ሕጂ እቲ ካልእ መንነትካ ዝነበረ ክትዋሳኣሉ ኣይፈቅዱልካን እዮም። ምክንያቱ ዶክተር ጨፈና እንታይ ክብለና ፀኒሑ፣ እንድሕር ከምኡ ክትገብር ጀሚርካ ንሶም ዘይቋፃፀርዎ ካልእ ጉጅለታት ክፍጠራ እዮም። ስለዚ ክቋፃፀርዎን ኣይክእሉን እዮም። ንምቁፅፃር እኳ እዩ፣ ዕብለላ ስለ ዝኾነ ንኻልእ መሰል የብልካን። ንስኻስ በቲ ሓደ ዝገብረካ ረቋሒ ተኣኻኺብካ ክትኸይድ። ንስኺ ብከተማ ትዛረብ ኣለኺ። ጴንጤ እንተ ነይሮም ኣብኡ ምስ ተራኸቡ ሲ ሰለስተ ኣርባዕተ ጴንጤ ብዛዕባ ሃይማኖቶም ክዛረቡ ኣይፍቀደሎም። ኣስላም እንተ ነይሮም በቲ ሃይማኖቶም ከማን ሓቢሮም ክሰግዱ ከማን ኣይፍቀደሎም። ሕጂ ምክንያቱ ትካላት ከይትገብር እሞ ካብቲ ናቱ ቁፅፅር መታን ከይትወፅእ ኢሉ ባዕሉ ደረጃታት እንዳውፀ ጥራሕ ክኸይድ ስለ ዝደለዩ። ስለዚ እቶም ክዕብልሉ ዝደልዩ ሰባት ጥራሕ እዮም መንነት ከውፅኡ ዝደልዩ። መንነት ባዕልኻ ኢኻ ትሃንፆ እምበር ሰብ ኣይኮነን ዝበካ እዩ ክብለና ፀኒሑ ዶክተር ጨፈና። ሓቀይ ደ ዶክተር ጨፈና? ያ፣ ወል፣ ናይ ክልቲኡ እንታይ ኢኻ ትብሎ፣ ኢንተርሜሬጅ፣ ግን ናይቲ ውሁብ ኣሎ፣ ናይቲ ወድዓዊ ኣሎ፣ ናይቲ ሓር ዝመፅእ ናይቲ በዓል ቤታዊ ክንብሎ ንኽእል፣ ወይ ከዓ ዝምዕብል ከዓ ትቕበሎ ከዓ ኣሎ። ስለዚ እቲ ትውሁብ ኣሎ፣ ካብኡ ትወፃእ ሓደ እስኻስ ዓሌት ፀሊም ኣፍሪቃዊ ከለኻ ዓረብ ወል ፃዕዳ ክትብል ኣይትኽእልን ኢኻ። ሕጂ ናይዚታት ምውሳእ እዩ ማለት እዚ ከም ቅቡል ንወስዶ ንሱ ማለት እየ። እቲ ሓደ እውን ኣይንፀግን እዩ ምባል እየ። ግን እታ ቀንዲ ሕቶ ንብላ ዘለና እቲ መን ይውስን፣ እታ ዓንቶ ዘምፃኸ መን ይውስን፣ መን ኣብ ክንዲ መን ይዛረብ። ስለዚ እቲ ኤጀንሲ ወይ ከዓ ኤጀንሲ ማለት ኣብዚ ዓዲ ስራሕ ኣስራሕን ሰራሕተኛን ዘራኽብ እንጂ እቲ ኤጀንሲ ግን እቲ ናይ ምግባር ዓቕሚ ካብቲ ድሩትነት በቲ ሓውራት መንግስቲ ንዕኡ ነፂግካ ወይ ከዓ ንዕኡ ተፃዊርካ ንዕኡ በዲህካ ናትካ ምርጫ ክትገብር ምኽኣል እቲ ዝዓበየ ናይ ወዲ ሰብ ማለት ወዲ ሰብ ዝተዋህቦ ዓቕሚ እዩ። ስለዚ እዚ ዓቕሚ እዚ ይጥቀመሉ ዘሎ ናብ ዝብል ተኣቱ ማለት እዩ። እቲ ላዕሊ ፀቃጥሎ ንስኻ ከዓ ናይ ምብጋስ ናይ ምልዋጥ ነቲ ዘለዉ ሓውራት ንዕኡ ናይ ምብዳዕ ዓቕምኻ ከመይ እዩ? ስለዚ ያው እዚ ትኽትዕ ዝኸውን ማለት እዩ። ያ? ኣባይ ገነት ቀፅሊ። ኦኬ። ያ፣ ከምቲ ኣነ ሕጂ ቅድሚ ንሜዳ ምውፀይ ሲ ጓል ደቂ ኣምሓራ ኮይነ እየ ወፅየ። እታ መንነተይ ኣብ ሜዳ ምስ ወፀኹ ግን ጓል ዓራርብ ከዓ ካልእ መንነት ወሲኸ ማለት እዩ። ሕጂ ከም ሓቂ ግን እቲ ስርዓት ግን ነታ ናይ ደቂ ኣምሓራ ይነቕፋ፣ ነታ ናይ ዓራርብ ግን ይድግፋ ማለት እዩ። ግን ኩሉ ክንፀጋ ኣይነበሮን ኢና ንብል ዘለና ማለት እዩ። ብዝኾነ ናብታ ሕቶና ክንቅፅል፣ ብዛዕባ ከተማና ኣስመራ ከም ሓንቲ ካብ መግዛእቲ ዝተደኮነት፣ ኣብ መግዛእቲ ዝተደኮነት መግዛእታዊት ከተማ ወይ ከዓ ናብ ሓንቲ ኤርትራዊት ከተማ ዝማዕበለትሉ መስርሕ ብግዜ መቓን ናይ ኣርባዓታት፣ ሓምሳታት፣ ሱሳታት፣ ሰብዓታት እንታይ ይመስል ትብል ናባኻ ናብ ዶክተር ጨፈና? እወ፣ ሕጂ እዚ ኦፍ ኮርስ ብዛዕባ ዓሰርተታት እንዲና ንዛረብ ዘለና ሕጂ፣ ምናልባት ስፍሕ ዝበለ ኣርእስቲ ክኸውን ስለ ዝኽእል እንታይ እዩ ቁም ነገር ሕጂ? እወ፣ ብዙሓት እታ ከምቲ ዓንቱ እቶም ነቐፍቲ ሲ እንታይ እሞ ኣስመራ ሲ ናይ ጢልያን እያ፣ ጢልያን ዝሰርሓ እያ፣ ንነብሱ ኢሉ ሰሪሕዋ፣ ዝተፈላለዩ ኣስማት ሂብዋ፣ ንስኻ እሞ እንታይ ኢኻ እሞ ማለት ሲ ብዙሕ ዘነይት ነገር የለን ናብ ዝብል እንዲ ዝኸይድ፣ ልክዕ እዩ። ኣስመራ እቲ ምዕባለታታ ዘገምታዊ እዩ ነይሩ። ድሓር ኣብቲ እቲ ፋሽስት ጢልያን ምስ መፀ ከዓኒ እቲ ኣርኪቴክቸር ዝበሃል እቲ ስነ ህንፃ ዝማዕበለሉ እዋን እዩ ነይሩ ማለት እዩ። ካብቲ መጀመርያ ከም መዓስከር ጥራሕ ኮይና ጀሚራ። ሕጂ ኣብዚ ነዊሕ መስርሕ ደቀባት ኤርትራውያን እቶም ዓሳክር ኣለዉ፣ እቶም ዓስካሪ ዝበሃሉ፣ ድሕሪኡ ብኣታቶም ጀሚሩ ውትህድርና ማለት እዩ፣ እቲ ዕስክርና ከም እንታይ ድልድል ኮይኑ ኣገልጊሉ ማለት እዩ። ኣብ መንጎ እቲ ያታዊ፣ እቲ ባህላዊ ኣነባብራ ናይቲ ህዝብናን እቲ ብዕስክርና ዝመፀ ናይ መግዛእቲ ባህልን፣ ባህሊ ወሪሶም እኳ ክበሃል ኣይክእል፣ ግን እንታይ ነይሩ ማለት እዩ? ኢንተርኣክሽን ወይ ከዓ ምውሳእ ነይሩ ማለት እዩ። ሕጂ ቀስ እናበለ እዚ እንታይ ማለት እዩ ክብለኩም ዝፀናሕኩ፣ እቲ ናይ ኤጀንሲ ወይ ከዓ ስቕ ኢሉ ተቐባላይ ጥራሕ ዘይኮነስ ንሱ እቲ ውድባት ኤርትራዊ እውን ምስኦም ይዋሳእ ነይሩ። ዝወሰዶ ባህሊ ኣሎ፣ ምስቲ እንታይ ኢና ንብሎ፣ እዚ ማቴሪያል ካልቸር ኣሎ፣ ምስ ማኪና ዝመፅእ ነገር ኣሎ፣ ምስ ብረት ዝመፅእ ነገር ኣሎ፣ ምስ ዲቪዛ ክዳን ዝመፅእ ነገር ኣሎ፣ ምስ ጫማ ዝመፅእ ነገራት ኣሎ። ሕጂ እዚ ናይ ዕስክርና ናይ ዓስከር ባህሊ ነቲ ክትምና ሓደ ኣበርክቶ ገይሩ። ድሕሪኡ ምስ ኦፍኮርስ ጥልያን ገዲፎም ዝኸዱ ብዙሕ ነገራት እዩ ዘሎ። ኣብኣ ክትጥቀስ ዝግባእ እዚ ናይ ቴክኒካዊ ፍልጠት፣ ናይ ቴክኒካዊ እዚ ጥበብ ምድላብ እውን ምስኡ እዩ መፅዩ። ብዙሓት ሰባት ኣብቲ እታ ጋራጅ ትበሃል ኣራኺባቶም ነቲ ወድባትን ነቲ እዚ ነቲ መግዛእቲ ዘትረፎ ማለት እቲ ጢልያን ማለት እዩ። ሕጂ ክብል ክብል ሕጂ እታ ኣዝማሪኖ ትበሃል ናብኣ ክንመፅእ ምናልባት ከይነውሓና፣ ብመጀመርያ ናይ ጢልያን መግለፂት እያ። ኣዝማሪኖ ስም እዩ። ከምዚ ከም ሓደ ወዲ ኣስመራ ኤርትራዊ ከም ማለት እዩ። ሕጂ ኣዝማሪኖ፣ እታ ጓል ኣንስተይቲ ኣዝማሪና ትኸውን፣ ድሕር ካብ ብዙሓት ኮይንካ ኣዝማሪኒ ንነብሶም፣ ነቶም ንነብሶምን ምናልባት እውን ነቶም ዝነበሩ ሓናፍፅ ንባዕላቶም ከምዚ ሮማኖ፣ ናፖሊታኖ ዶ ገለ ዶ ዝብልዎ፣ ንነብሶም ዝገልፁላ ዝነበሩ ካብ ወዲ ኣስመራ እዩ፣ ወዲ ኣስመራ እዩ። እታ ደርፊ ኣዝማሪና፣ ኣዝማሪና ትብል ደርፊ፣ ንኣብነት ፍልጥ ደርፊ ነይራ ናይ ሓደ ጢልያን ንነብሶም መግለፂ ማለት እዩ። ወዲ ጢልያን ኮይኑ ወዲ ኣስመራ ማለት እዩ። ልክዕ ከምቲ ካብ ሮማ ዝመፀ፣ ካብ ናፖሊ ዝመፀ ማለት እዩ። ቀስ እናበለት እዛ እቶም ኣብቲ መስርሕ ናይ ክትምና ብሕልፊ እቲ 60ታት ዝመፁ መንእሰያት ዝነበሩ ደቂ ኣስመራ፣ ምስቲ ቤት ትምህርቲ ጢልያን፣ ምስቲ ካብኡ ተወረሰ ፖፑላር ካልቸር ዝበሃል፣ ምስ ሙዚቃ፣ ምስ ብሕልፊ ሽዑ እቲ እዋንቲ እዚ ናይ ሙዚቃ፣ ኤውሮጳዊ ሙዚቃ ማለት ግኑን እዩ ነይሩ። በቲ ሓበሬታታት ዝረኸብኮ፣ ኢንተርቪው ዝገበርኮም ሰባት ኣለዉ፣ ዘለዉ ኣብ ዝተፈላለየ ሃገራት ዝነብሩ ኣለዉ። ስለዚ ከምዚ እናበለ ዝመፀ እዩ። ድሓር እቲ ወዲ ኣስመራ ኣዝማሪኖ እየ ኢሉ ንነብሱ ክገልፃ ጀሚሩ ማለት እዩ። ሕጂ እታ ቃል ናይ ጢልያን ስለ ዝኾነት፣ ከምዚ እታ ቃል እውን ተለቂሕናያ ማለት እዩ። ቃል እውን ትልቅሖ እንዲኻ። እዚ ከዓ ምስቲ ካልእ ባህሊ፣ ምስቲ ዘገም እናበለ ክመፅእ ዝፀንሐ፣ ምስ ዕስክርና ድዩ፣ ምስቲ ምውሳእ ናይ ጋራጅ ባህሊ ድዩ፣ ምስቲ ኣብ መግዛእቲ ዝገደፎ ገዛውቲ ምንባር ኢልካ ኢልካ እቲ ላይፍ ስታይል ንብሎ። እንታይ ኢና ንብሎ ብትግርኛ? እንታይ ክበሃል? ኣነባብራ ማለት እዩ። ላይፍ ስታይል ሲ ኣነባብራ ማለት እዩ። ምስኡ ዝመፀ ባህሊ እዩ። ሕጂ ኣብዚ እዩ ዘሎ። እሱ እውን ሬላቲቭ ወይ ከዓ ተዛማዲ እዩ። ገሊኡ ነታ ኣዝማሪኖ ከምዚ ሓንቲ ካፒታል ገይሩ ዝጥቀመላ ኣሎ። ከም ሓንቲ እንታይ እዩ ካልቸራል ካፒታል ዝብልዎ ናይ ቴስት ማለት እዩ። እዚ ከዓኒ ቴስት ማለት ኣብ ዝኾነ ከተማ፣ ኣብ ዝኾነ ዓለም ዘሎ እዩ። ወዲ ፓሪስ፣ ኣነ ፓሪዥያን እየ ክብል ከሎ ናቱ ኣለዎ ኣገላልፃ ማለት እዩ። እዝን እዝን ኣብዚ ከምዚ ዓይነት ሚውዚየም ይኸይድ፣ ኣብ ከምዚ ዓይነት ቦታ ይኣቱ፣ እዚ ዓይነት ሙዚቃ ይሰምዕ፣ እዚ ዓይነት እንታይ ከ ትብሎ የንብብ፣ ክላሲክስ ናይ ሊትሬቸር ዘንብብ ተኮይኑ ማለት እዩ፣ ስነ ፅሑፍ። ሕጂ ንዕኡ ዝፈልዮ ገለ ባህልታት ኣሎ። ስለዚ ብኡ ክገልፅ ይደሊ። እዚ ከዓ ኣብ ዝኾነ ይኹን ናይ ዓቢ ከተማ ባህሪ፣ ናይ ዓቢ ከተማ መንነት ኣለኒ ክሌም ዝገብር ሰብ ባህሪ እዩ። ከም ዝበልክዮ እንድሕር ደኣ ንድሕሪት ክንከይድ ከለና ቅድሚ ጢልያን እውን፣ ቅድሚ ጢልያን ዝነበራ ከተማታት ኣለዎ። እንድሕር ንድሕሪት ከይድካ ከዓ ናይ ታሪክ ኣለዎ፣ በዓል ኣዱሊስ በዓል ገለ ክትብል ትኽእል ኢኻ። ግን እቲ ብዙሕ ናይ ፅልዋ ናይ እንታይ ኢኻ ትብልዮ ናይ ማእከላይ ምብራቕ ዝነበሩ በዓል ባፅዕ ኣለዎ። ኮርስ ባፅዕ ከዓ ማሳዊነ ኢና፣ ማሳዊን ኢና ክብሉ፣ ማለት ብነብሶም ብኡ ክንየቱ ይኽእሉ። ምክንያቱ ፍልይ ዝበለ ምዕባለ ናይ ሚድል ኢስት ባዕሉ ናይ ግሪክ ኣርኪቴክቸር ስጋዕ ናይዞም ኣብ ባፅዕ እንታይ ኢኻ ትብሎ ኣሎ? ቱርኪ። እዋ። ሕጂ እዚ ክትምና ሲ ሕጂ እንታይ ኢና ብተዛማዲ እንዲና ንሪኦ ዘለና? እታ ቃል ኢልና ኢልና ናብታ ቃል ሲ እዚኣ መግለፂ ናይ ተወሰኑ ሰባት ሓደ ተስት ወይ ጣዕሚ ናይ ባህ ናይ ህይወት ኣለና ዝብሉ ሰባት ዝተኣኻኸቡላ ትረኻ እያ። ብትረኻ እያ ትግለፅ። ኣብቲ ትረኻ ኣሎ፣ በቲ ትረኻ ከዓ ገልፅዎ። ሓደ ካብኡ እንታይ እዩ? ትረኻ ዝብሎ ዘለኹ ደርፍታት ኣሎ። ኩሉ እዚ ናይ ዓንቶ ናይ ኣለዉ እቶም ቀዳሞት ብክራር ዋላ ዝደርፉ በዓል ፃሂት በራኺ፣ በዓል ቪቶሪዮ ሞሲ፣ እንታይ እዮም ዝብሉ? ዋላ ምስ መራ ኮይኖም ሲ ከምዚ ዝትክዙ ብዛዕባ መዓቢቶም፣ ብዛዕባ ገሊኦም ሚስ ዝገበርዎም ሰባት። ሕጂ እዚኦም ሰባት እዚኣቶም ንኣብነት ናይ ቪቶሪዮ ሕጂ በዓል ረዘነ ዕኮት፣ በዓል መን እዮም ዝበሃሉ እዞም ፍሉጣት ነይሮም ቀደም፣ ገረ ዝዓረጅ ገለ መለ ኢሉ የልዕል ነው። እዚኣቶም ነይሮም ሕጂ በይነይ ተሪፈ ዓይነቱ ከምዚ ናይ ቁዘማ ገለ ዝጥዕም ናይ ፀሃይቱ በራኺ ከምኡ ምትእኻብ ፋሕፋሕ ኢሎም ይብሉ። ኩሎም ከዓ እዞም ደረፍቲ ብዛዕባ ኣስመራ ደቂ ዘይደርፉ ክበኣክብ እዮም ኣስመራ፣ እወ። ፃዕዳ ደቂ ክበኣክብ እዮም። እወ። ሕጂ ዘይደረፈ ብዛዕባ ኣስመራስ ዳርጋ ዘይደረፈ የለን። ኩሉ ካብ የማነ ባርያ ጀሚርካ፣ ካብዚኣቶም ጀሚርካ በዓል ዩኑስ ኣሎ፣ በዓል ተኽለ ተስፋ ዝግበሎ መዓት ሰባት እዮም። እቲ ብዛዕባ ሕጂ እንታይ እዩ እዚ? በቲ ደርፊ ጌርካ ዝግለፅ ነገር ኣሎ። እቲ መንነት ኣብኡ ኣሎ ማለት እዩ። ሕጂ ጥራሕ ናይ ላይፍ ስታይል ኣይኮነን። ብዛዕባ ሓልዮት፣ ብዛዕባ ኣነባብራ ህይወት፣ ነቲ ያታውን ነቲ ዘመናውን እውን ዝሕውስ፣ ንኣብነት ናይ ካምቦ ቡሊስያ ኣነባብራ ናይ ካምቦታት፣ እዘን ኮማት እዚኣተን ሕጂ ርእሰን ዝኸኣላ ኣብ ከተማታት ኮይነን እተን ካምቦታት ሕጂ ሓቂ ጥሙር ዝኾነ ናይ ደቂ ፖሊስያ መንነት ኣለና። ሕጂ እዚታት እውን ካብ ገለ ኢንተርቪው ዝገበርክዎም ከመይ ገይሮም ከም ዝገልፅዎ ምናልባት ኣብቲ ዝርዝር ክንኣቱ ሕጂ ግዜ የብልና። እዚ ከዓ እንታይ እዩ? እቲ ባህላዊ ኣሎ፣ እቲ ዘመናዊ ንክልቲኡ ጠሚሩ ዝኸይድ ብሕልፊ ብሕልፊ ናይ ጉርብትና ናይ ተዓንተዎ ትብልዮ ነበርኪ። ሕጂ ንኣብነት ስለምንታይ እዮም ሰባት ምስቶም መተዓቢቶም ወይ ደቂ ዓዶም ጥራሕ ዝኾኑ? ሓደ ካብኡ ሴኪሪቲ እዩ። እስኻ ምስኡ ከድካ ዘለቅሓካ ብሕልፊ እንዳተሰደድካ እንዳርሓቅካ ምስ ከድካ፣ በቲ ኣሉታዊ ሸነኹ ጥራሕ ክቅረብ የብሉን። ነቲ ዝፈልጦ እዩ ከም ሓደ እንታይ እዩ ወኸለ ዝገብሮ። እቲ ሶሻል ካፒታል ዝበሃል ከለቅሓኒ ይኽእል፣ ከሕድረኒ ይኽእል እዩ። ሓውኻ እታ ፋሚሊ እታ ናይ እቲ ጃንዳ እቲ ማይ ቤት ኩሉ ግዜ እዩ ይተሓጋገዝ እዩ። ሎማዓንቲ ሓደ ነገር እቲ በኹሪ ውላድ የሕልፈሎም ሓደ ነገር፣ ብሕልፊ ከምቲ ዝነገሩኒ ኣብ ናይ ባህሊ ናይ ካምቦ ቡሊስያ በኹሪ ኩሉ ግዜ ነቶም ኣሕዋቱ ይሕግዝ። ቀልጢፉ ስራሕ ኣትዩ ነቡ ይሕግዝ። እቶም ካልኦት ይስዕቡ። መብዛሕትኦም ከዓኒ እዞም ካብዘን ካምቦታት ዝመፁ ኣብ ትምህርቲ ናይ ብሓቂ ብሉፃት እዮም። ኣነ ካብ ዝፈልጦም ማለት ናተይ ምስክርነት ኣለኒ ብዙሓት። ሕጂ እዚ እንታይ እዩ? እቲ ባህላውን እቲ ዘመናውን እቲ እንታይ ከትብሎ፣ እቲ ያታውን ዘመናውን ባህሊ ከጣምር ስለ ዝኽእል እተን ከተማታት ባዕላተን ከምዚ ዓይነት ሸነኽ እውን ኣለወን። ስለዚ ስቕ ኢልካ ናይ ጥልያን ዝፈጠሮ መንነት ዶ እንታይ ዶ እንታይ ዶ እዚ ስቕ ኢሉ ኣርቲፊሻል እዩ ክበሃል ፍትሓዊ ኣይኮነን። ምክንያቱ ብዙሕ ነገር ኣሎ ኣብቲ ውሽጡ ንምባል እዩ። ሶሪ፣ ኣነ ውሒልኩም መስለኒ። ኖ፣ ዶክተር ጨፈና፣ ኣምፂኻያ እንዲኻ ሕጂ። እንተ ደኣ እቲ ከተማዊ መንነት ኢልና ናይ ኣስመራ ጥራሕ ከም ኣርእስቲ ነልዕል ኣለና እምበር ኩለን ናይ ከረን ተመፂና ኣለዎም፣ ሶሻል ካፒታል ኣለዎም። ባፅዕ እንተኸይዶም ናቶም ኣለዎም። ሕጂ ካብቲ መፅናዕቲ ዝገበርካዮ ሲ ሶሻል ካፒታል ኣለዎም እንተ ደኣ ኢልካስ ገለ ክብርታት ኣለዎም፣ ገለ ናይ ሓባር ረቋሒ ኣለዎም ኢና ንብል ዘለና እሞ እቲ ናይ ሓባር ረቋሒኦም ከዓኒ ኣብ መወዳእታ ከዓኒ ንሱ ከዓኒ ንዕኦም ውሕስነት ይጠምሮም እዩ፣ ይኣስሮም እዩ። ከም ካሽ ከዓ ኣብ ግዜ ፀገም የሽርፍዎ እዮም። ምክንያቱ ክፅገም ከሎስ ናብኡ እዩ ዝኸይድ፣ ናብ ካልእ ኣይከይድን እዩ፣ ናብቶም መተዓብይቲ እዩ ዝኸይድ። ንሳቶም ከዓ ይሕግዝዎ። ልክዕ ገንዘብ ከም ዘለዎ ዓይነት ካብኦም ይልቃሕ። ክፅገም ከሎ ናብኦም እዩ ዝኸይድ። ክጥቃዕ ከሎ ንሶም እዮም ጎኑ ዝኾንዎ። ስለዚ እዚ ሶሻል ካፒታል ይፈጥር ስለ ዝኾነ ካብቲ ስኻ ዝገበርከዮ መፅናዕቲ ንኣብነት ነታ ናይ ደቂ ቡሊስያ እሞ ግለፃ። ኩሎም ነታ ናይ ደቂ ቡሊስያ ሲ ከም ሓደ መንነት ተመሳሳሊ ገይሮም ክገልፅዋ ዶ? እቲ ዝዓበየ ከም ሶሻል ካፒታል ዝረኣኻዮ ኸ እንታይ እዩ? ወል፣ ሕጂ እወ ናብኡ ዲና ንበፅሕ። ሕጂ ምናልባት ኣብቲ ዝርዝር ክኣቱ ይደሊ እታ ዝበልኩኻ እንታይ እያ መስለካ? ኣብዚታት እዚ ንዋስኦ ኢና ይግለፅ እዩ ገለ ክበሃል ከሎ ጭብጥታት ክህልወካ ኣለዎ። እዚ ከዓኒ ክተስተውዕል ክትክእል ኣለካ። ሕጂ ናብታ ሕቶኻ ክምለስ፣ እወ፣ እዚአን ናይ ካምቦታት ሕጂ ብጣዕሚ ኣገደስቲ ኮማት እዮም። እንታይ እንተልና እተን፣ I don't know ትፈልጡ ትኾኑ ንስኻትኩም፣ ኣብ ኩሉ ናይ ጥልያን እየን ኩለን፣ እቲ ቅርፀን እቲ ኩሉ ዲዛይነን፣ መእተዊተን ሓንቲ እያ። ክትኣቱ ክትወፅእ ከለኻ ትራኸብ ኢኻ። ሰላም ክበሃሉ እዮም ኩሉ ግዜ። ክትኣቱ ከለኻ ትራኸብ ኢኻ። እቲ ክላስ ዲፈረንስ እውን የለን ማለት፣ ደርባዊ ማለት ፍልልይ ክሳዕ ክንድኡ ማለት፣ ከምዚ ኣዝዩ ዝተረሓቐ ኣይኮነን። እዛ ክስታይ ኣላ፣ ኮኦፐራቲቭ ኣላ፣ ኦፍ ኮርስ። ሕጂ ኮኦፐራቲቭ እቲ ናይ ስፔዛ ገለ ኣሎ። እቲ ዋላ ቅርፂ ናይቲ ገዛውቲ፣ ብዝሒ ሰብ፣ ብዝሒ ኣብ ሓደ ገዛ ዝቕመጡ ቆልዑ። ሕጂ እዚ፣ በቲ ዝነበሩኒ እንታይ ይገብር? ብጣዕሚ ኣዝዩ ኣዝዩ ጥቡቕ ዝኾነ ዝምድናታት እዩ ዘለዎ ኣብቲ ደቂ ካምቦ ማለት እዩ። ኣደ ሓደ እንተገይሻ፣ እታ ኣደ ናይቲ ሓደ ኣይሓትትን እዩ። ናብቲ ሓደ ገዛ ከይዱ ክበልዕ ይኽእል እዩ ኣብቲ ጎረቤት። በቲ ዝነገሩን ሓደ ግዜ ፎርቶ ቀብሪ ክግበር ከሎ ግድን ዓዲ ከይድካ ምቕባር ማለት እዩ። ኣርባዕተ ኣውቶቡስ እዮም ዝእዝዙ። ኩሉ ሰብ እዩ ዝቐብር። ቀደም እዩ። ሕጂ እቲ ዝርዝር ከይበዝሓና ብዙሕ ነገራት ኣሎ። ኣብ ከምኡ ሓደ ሓደ ዘይቀብሩ ሰባት ደሓር እንታይ ከም ዝኾኑ ዝብል ኣሎ። ኤኒወይ፣ እንታይ ንምባል እዩ? ተመሳሳልነት ነይርዎ ዶ? ኣብ ዝተፈላለዩ ዘለዉ ሕጂ ክገልፅዎ ከለዉ ሲ ነቲ ሶሻል ካፒታል ተመሳሳልነት ኣለዎ። እወ፣ ናብኡ እንድየ ዝመፅእ ዘለኹ። ሓፈሻዊ ተመሳሳሊ እዩ እቲ ርድኢት። እቲ ናይ ክትምና ናብራ ኣሎ፣ ግን ከዓኒ ምናልባት ምስቲ ኣታዊታት፣ ምስቲ ብዝሒ ቆልዑ፣ ንኣብነት እንታይ ክመፅእ ይኽእል፣ መልኣሎም ዘለካ ነገራት ኣሎ። ኣብኡ ይረአ እዩ። እታ ቤተሰብ፣ እቲ ቀዳማይ ኩሉ ግዜ ኣብቲ ምዕባይ ቆልዑ ናይታ ፋሚሊ ይተሓባበር ማለት እዩ። ኣብ ውሽጢ ንሓድሕዱ ዘሎ እቲ ኣባል ናይተን ካምቦታት ከኣ ኣዝዩ ኣዝዩ ጥቡቕ ዝኾነ ፍቕሪ ምትሕልላይ ከም ዝነበረ ዝገልፁ ኩሎም። ያ፣ እሳ መስለኒ እታ ሕቶኻ ነይራ ዘልዓልካያ። እወ፣ እወ፣ እወ። ስለዚ ተመሳሳሊ እዩ ነይርዎም። ኣነ ንባዕለይ ኣብ እምባገዳኖ ዓብየ፣ ፊት ገዛውትና እንዳ ወተሃደር እንድዩ። ከምቲ ዝበልካዮ ዳርጋ ኩሎም ገዛውቶም ሓደ እዩ። መነባብሮኦም ተመሳሳሊ እዩ። ምናልባሽ ኣብኡ ትርእየን ቁሩብ ክስታይ ፍልይ ዝበላ ገዛውቲ እንዳ ትልንቲ ዓጀብ፣ እንዳ ትልንቲ ብኢደ ዝበሃሉ ነይሮም። ትልንቲ ሱልጣን መን እዩ ብኡ ሽሙ ነይሩ፣ እንዳ ትልንቲ ሱልጣን። እዚኣቶም እዮም እቶም ሰለስተ ትልንትታት ኣለዉ ዝበሃሉ። ያሲን፣ ያሲን። እዋ። እቲ ዝተረፈ ግን ዋላ እቶም ደቆምሲ ከምቶም ደቂ ተራ ወተሃደር ምንም ፍልልይ ኣይትርእየሎምን ኢኻ። ብሓንሳእ ክዋስኡ፣ ብሓንሳእ ክፃወቱ፣ ብሓንሳእ ክብሉ፣ ብሓንሳእ ኢኻ ትሪኦም ክብል እየ ደልየ እሞ፣ ነዚኣ እየ። ስለዚ መንነት እዩ። ዋላ እታ ካምፖ ጤልያን ይግበራ፣ ብዙሕ ናይ ጤልያን ነገር ይሃልዋ። እቶም ኤሪትራውያን ንዕኡ ለቢሶምሲ፣ ናይ ሓባር ረቋሒ ገይሮምሲ ዓብዮም እዮም። ሓደ ፍሉይ መንነት ከዓኒ ፈጢሮም እዮም ክንብል ንኽእል ክብል ኢለ እየ። ፅቡቕ፣ ናብ ገነት ክሓልፍ። ኣብታ ናይ ዓንተበይ ኣዝማሪኖ ኢልካ ትገልፃ ነበርካስ፣ ኣነ ሕጂ ከም ኣዝማሪኖ ክበሃል ከሎ ከመይ ኮይና ትስማዓኒ ነይራ? ከምዚ ሓደ ፈሲሕ ዝኾነ ተመሳጢ ተኸዳዳኒ ቀያሪ ገለ ንዕኦም ጥራሕ ትምልከት ኮይና እያ ትስማዓኒ ነይራ እታ ኣዝማሪኖ። እሞ ሕጂ ግን ንኩሉ ከም ትምልከት ኢኻ ገሊፅካልና ዘለኻ፣ ነቲ ብኣ ዝዓበየስ ብምሉኡ ማለት እዩ። ኣብኣ ከላ ክንቅፅላ ንደሊ፣ ኣብ ኣስመራ ኣብ 70ታት ከም ርእሰ ከተማ ጥራሕ ዘይኮነስ ከም ማእከል ናይ ባህላዊ ዓለማዊ ባህሊ ወይ ከዓ ኮምፕሊመንታሪ ሲቲ ዕምርቲ ከተማ ነይራ ኢልካና። ነቶም ነበርታ ደቂ ኣስመራ ኣዝማሪኒ፣ እቶም ነዚ መንነት እዚ ዝገልፅዎ ረቋሒታት እንታይ እዮም ነይሮም? ናባኻ ናብ ዶክተር። እዋ፣ ሕጂ፣ እዋ፣ እንታይ ድዩ? ሕጂ ብዙሓት ኣለዉ። ሕጂ እቶም፣ ማለት ብደረጃ ዕድመ እንተወሲድናዮም እውን ምናልባት እቶም ቅድሜና ቁሩብ፣ ቅድሜና ብዓሰርተታት ዓመታት ክንሓስብ ተኮይንና፣ እቶም ናይ 60ታት ዝበሃሉ እዮም። ሕጂ እቶም ቀንዲ ብዛዕባ ናታቶም ትረኻታት ኣሎ። ስለዚ እቲ ምዕባለ ከተማ ኣብ ተወሰነ ደረጃ ቀንዲ እቲ መወዳእታ 60ታት ክሳዕ 75 ነበረ እቲ ዝበለፀ እዋን ይብልዎ። ርግፅ እዚ ሕጂ ብዛዕባ ኣስመራ ኢና ንዛረብ። ኣብ ባርካ ኣብ ሳሕል ካልእ ነገራት ነይሩ ክኸውን ይኽእል እዩ። እቲ ተኽሲ ርሑቕ እዩ ነይሩ፣ ግን እቲ ህይወት ኣብኡ ከም ዝበልክዮ ናይ ባህልታት ምትሕውዋስ ኣብ ዝተፈላለዩ እዚኦም ናይ ወፃኢ ማሕበረ ኮማት ኣሎ። ናይ ቤት ትምህርታት ናይ ግሪክ፣ ናይ ጢልያን፣ ናይ ዓረብ ጃሊ ኣሎ። ልዕሊ ኩሉ ከዓ ሙዚቃዊ ጥበብ ኣዝዩ ኣብቲ ዝለዓለ ደረጃ ዝበፅሓሉ። እዚ ሙዚቃዊ ጥበብ ዝብል ዘለኹ ዘመናዊ ትግርኛ ኮይኑ ብዘመናዊ ሙዚቃታት ማለት እዩ። ሕጂ ብዙሓት ባንድታት ተፈጢረናሉ ዝነበረ እዋን እዩ ኣነ ዝዝከረኒ ማለት እዩ። እዚአን ሙዚቃ ባንድታት ካብ በዓል ዘርኣይ ደረስ ገለ ጀሚርካ ማለት እዩ። ብዙሓት ከዓኒ ካብ ጢልያንን ኤርትራውያን ዝውለዱ ሕጂ ከም ሓደ ትንሳኤ ከማን ገይሮም ኣለዉ። ጃጓርስ ዝበሃሉ ኣነ ብንእስነተይ ዝፈልጦም ኣብ ጢልያን ኣለዉ። ኣጋጣሚ ኮይኑ ኣለዉ። እንደገና ይፃወቱ ርእየዮም ኣብዚ ዩቲዩብ ኣለኩም። After 50 years፣ ድሕሪ 50 ዓመት ማለት እዩ። ሕጂ እቲ ሓደ መግለፂ እንታይ እዩ? ብሙዚቃ ይግለፅ፣ ከም ዝበልክዎ ብሙዚቃ ይግለፅ። ሙዚቃ ከዓኒ የተሓባብር እዩ ማለት ይጥርንፍ እዩ። ካልእ ምስኡ ዝኸይድ እቲ ናትካ ሜሞሪስ ኣሎ፣ እቲ ዝኽርታት ኣሎ፣ እቲ ንኣብነት ክዝክር ዝሓለፍካዮ እሞ ናይ ሓባር ዝኽሪ ዝበሃል ሼር ዝኾነ ሜሞሪ ናይ ንእስነት ሕጂ ኣብኡ ይነብር ማለት እዩ። እዚ ማለት ስቕ ኢልካ ትሓልም ገለ ጥራሕ ዘይኮንካስ ከም ሓደ ጠማሪ ነገር ይኸውን ማለት እዩ። ንስኻ ምስ ካልእ ሰብ ትሻረኾ መንነት እንተሃልዩካ ብዛዕባኡ ክትዕልልን ብዛዕባኡ ክትዝምርን ክትደርፍን ወይ ብሓንሳብ ክትስዕስዕ ትደሊ። ሕጂ እዚ ሓደ መግለፂ እዩ። እቲ ቀንዲ ዝበልክዎ እቲ ዓንተዎ ግን እቲ ኣነባብራ ድዩ? እቲ ኣነባብራ ኣብቲ ሰዓት እቲ ምናልባት ካብቲ ካልእ ቁሩብ ፍልይ ዝበለ ካብቲ ገጠር ኤርትራ ነይሩ ክኸውን ይኽእል። ኣብቲ ሰዓት እቲ ዳርጋ ንፁር ዝኾነ ፍልልያት እውን ነይሩ እዩ ኣብቲ እዋን እቲ። ስለዚ እቲ ባህላዊ ምዕባለሲ ብኩሉ ነይሩ ክንብል ንኽእል። ድሕሪ እቲ ፖለቲካዊ ናይ ምንቅስቃሳት ኣብቲ 50ታት ዝነበረ ዝሸበሮ ዝበሃል ናይ ተምሃሮ፣ ናይ ሰራሕተኛታት፣ ናይ በዓል ሓራካ እሱታት ቁሩብ ዝግ ምስ በለሎም እቶም ደቂ ኣስመራ ናብ ከምዚ ዓይነት ባህሊ እቶም ኣዝማሪን ኢና ዝብሉ ማለት እዩ። ኣብ ፓርቲ፣ ኣብ ፀወታ፣ ኣብ ምስ ቁልካ ዝርጋን ዘይኮነስ ኣብ ከምዚ ባህላዊ ምንቅስቃሳት ንኣብነት ናይ ኣነ ብስካውት ነዊሕ ዓመታት ኣብ ስካውት ነይረ። YMCA ትፈልጥዎ ኢኹም ባዕልኻትኩም፣ ምናልባት ሰንጋል ትፈልጦ ትኾኑ ኢኻ። ክንደይ መንእሰያት ኣብኡ ተሃኒፆም ኣለዉ። ናይ ስካውት ናብራ እዚ እንታይ ኢኻ ትብሎ ህይወት ንኣብነት ሕጂ ኣብቲ ዝበለፀ ኣነ ንዓይ ማለት እዩ። ስለዚ እቲ ህይወት ሲ እንታይ ነይሩ? ብዙሕነት ነይርዎ ክበሃል ይከኣል። ሰብ ከዓ ምርጫ ነይርዎ ክበሃል ይከኣል። ስለዚ ገሊኡ ሰብ ይናፍቆ ነዚ እሞ ከም ሓደ ኣብ ህይወቱ ዘሕለፎ ፅቡቅ ዝኽሪ እሞ ምስ ከምኦም ዓይነት ሰባት ኮይኑ ንክዝክሮ ብደርፊ ድዩ ብካልእ ብተዋስኦ ድዩ ወይ ስቕ ኢልካ ብምዕላል ጥራሕ ይገልፆ። ስለዚ ክልተ ነገር እዩ። እቲ ላይፍ ስታይል ባዕሉ ኣሎ፣ እቲ ቴስት ናይ ሰብ ኣሎ፣ ፊልምታት ባዕሉ ፊልምታት፣ መፅሓፍቲ እውን ነይሩ። ንኣብነት ኣብቲ እዋን እቲ ሰባት መፅሓፍቲ ናይ ምንባብ ባህሊ ነይሩ። እዚ ካብዚ ቃኘው ስቴሽን ዝወፅእ እዚ እንታይ እዮም ዝብልዎ ከምዚ መፅሄታት ከምዚ ኮሚክስ ገለ ዝብልዎ ኣረጊት መፅሓፍቲ ብ10 ሳንቲም ገለገለ እቲ ብሎ እቲ ቃኘው ስቴሽን ሬድዮ ባዕሉ ሕጂ ቁሩብሲ ምዕራባውነት ነይርዎ ክትብል ትኽእል፣ ግን እቲ ኮዝሞፖሊታኒዝም ዝበሃል ባህሊ ወይ ከዓ መንነት ናይ ዓለማዊ መንነት ገለ ገለ ኤለመንትስ ነይርዎ ክበሃል ይከኣል። ስለዚ ብኡ ይግለፅ። ስለዚ ሰባት ንዕኡ እንዳዘከሩ ኣብኡ ምንባር ዘይኮነስ ምናልባት ክዝክርዎ ከለዉ ደስ ይብሎም፣ ይጠምሮም ከዓ እቲ ዝኽሪ እቲ። ዶክተር ጨፈራ፣ ብዙሕ ግዜ ንኣዝማሪኖሲ ከምዚ ንጥልያን ዝናፍቁ ንመግዛእቲ ዝናፍቁ እንዳተገበረ ይግለፅ። ነዘን ሕጂ ክትገልፀን ዝፀናሕካ ግን ንኣብነት መፃሕፍቲ ሲ ብትግርኛ ሽዑ ዶ ይኮነን ዝያዳ ብብዝሒ ክዝርጋሕ ጀሚሩ። ብትግርኛ በቲ ቋንቋታትና፣ ካብቲ ቋንቋታትና ሓደ ማለት እየ። ደርፍታት እንተወሲድካዮም፣ ባህላዊ ደርፍታትና ዳርጋ ባህላዊ ትንሳኤ ነይሩ ክትብሎ ትኽእለሉ ኩነታት ኣሎ። ምሽ ኣለካ? ንሕና ሕጂ ሲ ኣነ መንእሰይ ኮይነ ምስ ናይ ትግረ ደርፊ ዝተወሃሃድኩ ሲ ብናይ ኣልኣሚን ዓብደለጢፍ እዩ። ኣልኣሚን ዓብደለጢፍ እንተዘይነብር ናይ ትግረ ደርፊ ፈለጥክዎ ዶ መስተማቀርክዎ ዶ ከማንሲ ይጠራጠር። ምሽ ኣለካ? ሕጂ ሲ፣ እዚ ክትብሎ ፀንሓ ኩሉ ዋላ እቲ ጥበብ ተማሂሩ ሰብ መካኒኮ ክኾን ጀሚሩ፣ ገለ ክኾን ጀሚሩ፣ መነባብሮ ክመሓይ ጀሚሩ። እዚ ሲ ናይ ብሓቂ ይረኣየካ። ኣነ ንስኻ ኣብኡ እንዲና ዓቢና ነቲ ባህላዊ ትንሳኤ ዝያዳ ይኹስኩስ ኣይነበረን ድዩ? ቲያትራት ነይሩ በብዓይነቱ። ንጥልያን ዝናፍቕ፣ ንጥልያን ኣበይ ከድኩም ዝብል ዶ? ጥልያን ኣበይ ኣለኹም ዝብል ደርፊ ይሰማዕኩን ኣነ። ምሽ ኣለካ? ደቂ ዓደይ ኣበይ ኣለኹም ዝብል እምበር። ሕጂ ሲ ከነኣእስዎ ግን፣ ከምኡ ዝብሉ ሰባት ትሰምዕ እሞ እንታይ እዩ ትዕዝብትኻ? ካብዞም ኩለን እዚአን ምዕባለታት ነይሩ። እቲ ያታዊ ምስ ዘመናዊ እንዳተሓናፈፀ ምዕባለታት ከዓኒ ናይ ከተማ፣ ቅምስ ዝኾነ ምዕባለታት ነይሩ ክንብል ከለና ሲ፣ ትንሳኤ ነቲ ክውንነትና ከም ኤሪትራውያን፣ ክብ ከብል ዝፍትን ዶ? ዋላ፣ ናይ ግዙኣት፣ ናፍቆት ናይ መግዛእቲ ዝነበረና ኮይንካ ምገለጽካዮ? ውልቃዊ ርእይቶኻ እየ ዝሓትት ዘለኹ። መጀመርያ፣ እንታይ ኢና ብዛዕባ ባህሊ እንዲና ንዛረብ ዘለና ሕጂ? ባህሊ፣ ምውራስ፣ ምልባስ፣ መግዛእታዊ ባህሊ እዚ ኣብ ብዙሕ ሃገራት ኣፍሪቃ እውን ተባሂሉ እዩ። ካብ ናህና ዝገድድ ኣሎ። ኣብ ንሕና ሲ ጢልያን እዩ እዚ እና ነዊሕ፣ ሓደ ዓቢ እዚ ቋንቋዊ፣ ውርሻ እውን ኣይገደፈልናን። ከምቶም እዞም ኣንግሎፎን፣ ፍራንኮፎን ዝበሃሉ፣ እዞም በዓል ሩዋንዳ፣ በዓል ኮንጎ፣ ንፈረንሳ ከም ቋንቋም እዮም ዝዛረብሉ። ከምኡ ኣይኮነን። ሕጂ ንሕና ግን እንታይ ኢና ንብል ዘለና? እቲ ባህሊ ሲ ካብትን ካብትን ወሲድ ባህሊ ይምዕብል እዩ። ባህሊ ይወስድ ይምዕብል እዩ። ኩሉ ናይ ሳይንስ፣ ናይ ቴክኖሎጂ፣ ናይ ገለ ኩሉ፣ ገሊኡ ቁፅሪ ማተማቲክስ ካብ ኣዕራብ ተወረሰ ክኸውን ይኽእል እዩ። ሕጂ እቲ ምስቲ ቁሑት ማቴሪያል ካልቸር ዝበሃል መፅዩ ግድን እዩ። ንስኻ ከዓ ናይ ማኪና ባህሊ ክመፅኣካ። ንፍሩስዮነ ሲ ብትግርኛ ክትገልፃ ኣይትኽእልን ኢኻ። ትርጉማ ሲ ኣይትመፅን እያ፣ ኖ? ማርሻ ገለ እዚ ኩሉ ኣቑሑት ኣካላታን ማኪና ሲ ናብ ትግርኛ ክትርጉሞ ተበልካ ኣይመፃልካን እዩ። ሕጂ እዚ ኣብኡ እንዲ ትረዳድኣ ዘሎ፣ እዚ ማለት፣ ባህሊኻ ገዲፍካስ ባህሊ እንዳማትካ ለቢስካ ማለት ኣይኮነን። ሓደ ናይ ሙዚቃ ኣብነት ኣምፂኻ ነርካ። እንታይ ኢና ንብል ዘለና? ሙዚቃ ኤርትራ ብዘመናዊ መሳርሕታት ወይ ኤውሮጳዊ መሳርሕታት ክምዕብል ተገይሩ። እዚ ከዓ ዋላ ሓንቲ ፀገም የብሉን። ሕጂ እቲ ጥበብ ንዓይ፣ እቲ ጥበብ ኣብቲ እዋንቲ ዓብዪ ደረጃ በፂሑ ነይሩ። ቅድሚ እዚ ኩሉ ብእንታይ ዶ ሚክሰር ዶ ገለ ዶ መዓት ሕጂ መፂኡ ዘሎ ቴክኖሎጂ ከየበልካ ኮንሰርት ኣቐዲምካ ተመልአ ዘይኮነ ኮንሰርት ምግባር፣ እዚታት ሕጂ ጥበብ እዩ። ሕጂ ሓደ ኣካላት ጥበብ እዩ ዝነገረካ ዘሎ ሓደ ኣካል ናይ ጥበብ። መፅሓፍቲ ምፅሓፍ ትግርኛ እውን ፅቡቅ ኣለካ። መዓት ፊክሽን ይፀሓፍ ነይሩ። ኩሎም እዞም ቀዳሞት ደረስቲ ከም በዓል በርሀ ኣርኣያ፣ በዓል እዚኦም መምህር ዮሴፍ፣ መን እዮም ዝበሃሉ? መምህር፣ ይስሐቅ። ይስሐቅ ዮሴፍ፣ በዓል፣ ክንደይ ፀሓፍቲ እዮም ነይሮም? በዓል፣ ኣበባ በዓታይ። ኣበባ በዓታይ፣ መን ዘወልዲ፣ ተኽላይ ዘወልዲ፣ እዚኦም ቀዳሞት ፀሓፍቲ ማለት እዩ። ከምኡ እንዳበለ እቲ ያታ፣ እቲ ናይ ትግርኛ ቋንቋ ምዕባለ ፊክሽን ምፅሓፍ እውን ርእሱ ዝኸኣለ ምዕባለ ነይርዎ። እዚ ትብሎ ዘለካ ሕጂ ንትግረ ከዓ፣ ኦፍ ኮርስ፣ ኣልኣሚን ዝገበሮ ሓደ ዓብዪ ኣበርክቶ ኣሎ። ንሱ እዩ፣ ዳርጋ ድሓር መን ሽሙ መፂኡ ማለት እዩ። ሑሰን ብላዕሊ ገለ መፂኦም ከምኡ እንዳበሉ እቲ ናይ ሱዳን፣ ናይ ዓረብ፣ ናይ ካልኦት ናይ ጎረባብቲ ባህሊ ክቀይሩ። ኣምሓርኛ እውን ቀስ እንዳበለ መፂኡ። ሕጂ እዚ ማለት፣ ዘይናትካ ምልባስ፣ ዘይናትካ ምንፋቕ ማለት ኣይኮነን። ብሕልፊ ኣብ ጥበብ፣ ኣብ ባህሊ፣ ባህሊ ሲ ይወርስ እዩ፣ ይወስድ እዩ። ብኸምኣ እንተተረዳእና። ስለዚ እቲ ሰብ ከዓ፣ እቲ ሰብሲ እታ ክምልኣላ እንታይ እዩ እሞ፣ እንታይ ነውሩ ኣለዎ? ብዙሕ ነገራት እኮ ንወስድ ኣለና። ኩሉ ነገር ናይ ቀደም ጥራሕ፣ ናይ ቀደም እቲ ዝፀንሐ ፅቡቅ ኣይኮንካን። ብኡ ዓይነት ኣረዳድኣ ኣይኮንካን ክትነብር ዘለካ። ብዙሕ ነገር ይውረስ ይምዕብል እዩ። ባህሊ ከዓ ይምዕብል እዩ። ብሕልፊ ምስቲ ማቴርያል ዝመፅእ ኮምፒውተር እንድሕር መፅኡ ምስ ኮምፒውተር ክትምዕብል ኣለካ። ቋንቋ ኮምፒውተር ከዓ ትጥቀም። ክውንነትካ ከይረሳዕካ ነቲ ናትካ ግን ብኡ ጌርካ ተማዕብሎ። ኣነ ዝነበርኩሉ እዋን ኣብ ኣስመራሲ ነቲ ዝነበረ ኤሪትራውነት ባህሊ በቲ ዘመናዊ ዝኾነ ያታ ይጥቀሙ ከም ዝነበሩ ደኣ እየ ዝርዳእ እምበር ክሳዕ ክንደዚ ምስ ጤልያን ፍቅሪ ነይርዎም ዝበሃል ሲ ኣይረኣየንን ነይሩ ክብል እየ ደልየ። ከምቲ ዝበልካዮ ዌስት ኣፍሪቃ ብዙሕ ዓድታት ከይደ ኣለኹ፣ ሳውዝ ኣፍሪቃ ብዙሕ ዓድታት ከይደ ኣለኹ። ትስንብድ ኢኻ ሓደ ሓደ ግዜ ዳርጋ እቶም ገዛእቶም ዝነበሩ ሲ ክሳዕ ሕጂ ዘለዉ እዩ ዝመስለካ። ኩሉ እቲ ሰብ ብቋንቋኦም ዝዛረብ፣ ኮትዲቫር ከይደ ኣለኹ፣ ሴኔጋል ከይደ ነይረ። ሕጂ ኣብኡ ትሪኦም ኩሉ ቋንቋ ሲ ብፈረንሳ እዩ ዝዛረብ። እቲ ላይፍ ስታይሎም ከማን ዳርጋ ናብኡ ዝለወጥዎ ኮይኑ መስለካ። ገለ ናቶም ባህሊ ሪቴን ገይሮም እንድዮም። እንታይ ኢና ንብል ዘለና ግን ኣይና ይበዝሕ? እቲ ባህሎም ሪቴን ዝገበሮ ዶ በዝሕ? እቲ ናይ ኮሎኒ ዝለበስዎ ይበዝሕ? ኣብኡ እዩ ዘዛርብ እምበር ኩሉ ግዜ ከም ዝበልካዮ ባህሊ ተወራራሲ እንዳሃብተመ ዝኸይድ እንዳተለወጠ ዝኸይድ ስለ ዝኾነ ኣብኡ ፀገም ኣይምሃለዎን። ግን በዚሑ ክትርኢ ከለካ ጥራሕ እዩ ዘዛርብ እሞ ኣነ ኣብቲ ዝዓበኩሉ ግዜ ሲ ኣብ ኤሪትራ ንናይ ወፃኢ ኣፀቢቑ ክሳይ ዝገብር ኣይረኣኹን እየ ክብል ደልየ። ዋላ እቲ መፅሓፍቲ ዝበልናዮ፣ ዋላ እቲ ደርፍታት ዝነበረ ዝበልናዮ ልክዕ እዩ። ምርጫታት ግን ይህብ ነይሩ። ዓንቶይ እንታይ ምስልካ ምሰካ ሙዚቃ ነይሮም ኢልካ፣ ማትኣ ነይሮም። ማትኣ ኦድየንስ ናቶም ኣለዎም። ንመን፣ መን እዩ እቲ ያታዊ ዝፈቱ ኢሎም ንዕኡ የዘናግዕዎ። ዘርኣይ ደረስ ነዞም መንእሰያት ዝኾነ ዝኸውን ዓይነት ነቲ ሙዚቃ ናብ ዘበናውነት ለዊጦም። ነቶም ጸዓዱ ዘለዉ ኣብ ኤርትራ ንዝነብሩ ከዓ በዓል ጃጓር ኣለዉ። በዓል ጃጓር ከዓኒ ትግርኛ ዝበሃል ኣይደርፉን እዮም። ናይ ኣሜሪካ ናይ ግዜኡ ዝሃቦ እቲ ሌተስት ዝበሃል እዮም ዝደርፉ ነይሮም። ስለዚ ወዲ ሰብ ኣብ ኤርትራ ክነብር ከሎሲ ምርጫ ነይርዎ። ዓብዪ ናይ መሰል ዝሕለወሉ ዝነበረ ሰዓት እዩ ኢለ ዝገልጾ እሞ፣ ንዓይ ኣዝማሪኖ መሰል ናይ ደቂ ሰባት ትሕሉ ዝነበረት የዘኻኽረኒ እየ ክብል ደልየ። ምርጫታት ናይ ደቂ ሰባት ትህብ ነይራ። ኣቦታትና ንደቆም ኣብ ዝመረፅዎ ሰዱ። ኣብ ናይ ጤልያን እንተደልዮም ኣብ ናይ ጤልያን ሰድዎ፣ ኣብ ጃልያ ብዓረብ ክመሃሩ እንተደልዮም ኣብቲ ናይ ዓረብ ሰድዎ፣ በቲ ቋንቋ ትግርኛ ክመሃሩ እንተኢሎም ኣብቲ ናይ መንግስቲ ዝበሃል ቤት ትምህርቲ ሰድዎ። ንስድራ ቤት ምርጫ ዝህቡ፣ መሰል ናይ ስድራ ቤት ዘኽብሩ ዝነበሩ ምዃኑ እዩ ዝርዳእኒ እሞ፣ ኣዝማሪኖ ክበሃል ከሎ ንዓይ ንሱ ይናፍቆ፣ ንሱ ይዝከረኒ ክብል እየ ደልየ። ገነት ክገጥሞ። ሕጂ እዩ ዝያዳ እቲ መንነትና ኣብ ከምኡ ኣብ ቋንቋ ድዩ ኣብ ባህሊ ድዩ ምስ ናይ ዲያስፖራ ኩነታት ስደት እንዳተጣፍአ ዝኸይድ ዘሎ። ኣብ ኣሜሪካ ዘሎ ናይ ኣሜሪካ ባህሊ ድዩ ቋንቋ ድዩ ኣብ ኤሮጳ ዘሎ ከምኡ ዓዲ እንግሊዝ ኩሉ ሕጂ እንዳፋሕፋሕ እንዳበለ ዝመፅእ ዘሎ ኮይኑ ዝርዳእየኒ ማለት እዩ። እዚኣ ትቕፅል ሕቶ እያ። ዓንቲ ቤኮ ቀድም ኣቢሉ ሓቲትዋ እዩ፣ ሰንጋል ቀዲሙኒ። ኣብዚ ርእስቲ እዚ ህውኽ ህውኽ ኢሉ ረኣኻ ቀዲሙኒ። ኣብዚ ርእስቲ እዚ መፅናዕቲ ኣካይድካ ከም ዝነበርካ ኢኻ ነጊርካና ማለት እዩ። ብዛዕባ እቲ ዘካየድካዮ መፅናዕቲ እንታይ ክትሕብረና ትኽእል? ካልእ ተወሳኺ ተለካ መሊስካዮ ኢኻ። ብርግፅ ግን እንድሕር ተወሳኺ ኣለካ ዝያዳ ዕድል ክበካ፣ ዘይኮነ ክንቅፅል። ዶክተር ጨፈነ። እወ፣ በዚ ኣጋጣሚ እንታይ እዩ ነይሩ? ቅድሚ 4 ዓመት ማለት 2017 ኣብ ካሊፎርኒያ ኣብዚ ኦሬንጅ ካውንቲ ሓደ ኤርትራዊ ፕሮፌሰር ዘዳለዎ ክስታይ እዩ ነይሩ፣ ኮንፈረንስ እዩ ነይሩ። ሕጂ ብዙሓት ኣብኡ ኤርትራውያን ጸዓዱ ተሳቲፎም ነይሮም። እቲ ርእስቲ ብዛዕባ ኣስመራ እዩ ነይሩ። እዚ ከዓ ሓደ መጀመርያ The Other ኣዝማራ ዝብል ሽም ተዋሂብዎ ማለት እዩ። እቲ ካልእ ገጽ ናይ ኣስመራ ማለት እዩ። ምክንያቱ ሽዑ እዋን እዚ ስርዓት ኣስመራ እንታይ ገይሩ፣ ብርቱዕ ጎስጓስ ገለ መለ ገይሮም እዛ ናይ ኣርት ዴኮ ከም ገለ ገይሮም ካብ ዩኔስኮ ብልጫ እዛ ክስታይ ወሲዶም ተመሪፃ እያ ኣስመራ። ሽልማት። ኣስመራ፣ ተመሪፃስ ካብተን ክዕቀባ ዘለወን ወይ ከዓኒ ናይ ኣርኪቴክቸር ናይ ገለ እዚ ማለት ፍሉይነት ኣርእዩ ካብተን ተረቑሓስ ተመሪፃ ዓብዪ ማለት ዳንኬራ ተገይሩላ። ሕጂ ፍሉጥ እዩ ነይሩ ክትወስድ ምዃና። ሕጂ እዚኣ ናቱ ግብረ መልሲ እዩ እዛ ንሕና ዘካየድናዮ። ሕራይ እዚኣ ብዛዕባ ኣስመራ እዩ፣ ብዛዕባ ኣርኪቴክቸር እዩ፣ ስነ ህንፃ እሞ ከዓ ናይ እንዳማትካ ማለት እዩ፣ ናይ ጥልያን ዝገደፈልካ። እዚ ሕጂ ከይልመፅ ከይንደቕ ገለ መለ ከይዕረ ተኸልኪሉ ዘሎ ማለት እዩ። እተን ገለ ዘለዋ ሓደ ሓደ ኣለዋ። ሕጂ ኦኬ፣ እዚ ብዛዕባ እቲ ኣካል ብዛዕባ እቲ ፊዚካል ነገር እዩ። እንታይ ብዛዕባ እቶም ሰብ how about እቶም ነበርታ ኸ? ተዓቶ ድምፂ ዝበልካዮ፣ እቲ ቮይስ ዝበልካዮ ብዛዕባኦም ግና የለዓልና ኣሎ። ስለዚ ንሕና እቲ ዝነበረ እቲ ካልእ ኣካል እቲ ማሕበራዊ ህይወት እቲ ማሕበራዊ ሸነኹ ኸ እዩ ዝብል። ስለዚ ኣነ ሽዑ እዚታት ማለት እቲ ፖፑላር ካልቸር ወይ ከዓ ሙዚቃ ተዋስኦን ፊልምን ብኸመይ ይገልፆ፣ ብኸመይ ነቲ ናይ ኣስመራ መንነት ይገልፆ፣ እንታይ ይስግደድ ኣሎ ኣብ ልዕሊ እቲ ወይ ከዓ እንታይ ብድሆታት የጋጥሞ፣ እንታይ ተፃብኦታት የጋጥሞ፣ እንታይ ከገብር ዝብል ዝዓንቶ ዘምፃእልኩም ኣብነታት እዩ። ሰባት ካብ ደገ ወፂኦም ኣብ ዳያስፖራ ናቶም ዓለም ፈጢሮም ኣብ ነዛ ዝበልኩም ናይ መተዓብይቲ ዝበሃሉ ኣነ ናቶም ሜይል ሊስት ኣለኹ፣ ከይደ ኣይፈልጥን። ኣጋጣሚ ናይ 80ታት እዮም እዚኣቶም። ምናልባት ሕጂ ምናልባት ኣነ ነብሰይ ናይ 70ታት ክወስዳ ክእል እየ፣ 60ታት 70ታት እቶም ዓንቶ ዝበልኩም ናይ ሮክ ኤን ሮል ሰባት ኣለዉ። ሕጂ 80ታት ዝነበሩ እዮም። ሕጂ ግን ናይ ብሓቂ ነቲ መንነት ክዕቀብ ይደልይዎ፣ ይዋስእዎ፣ ክገልፅዎ ደልዩ። እዚ በቲ ሓደ ሸነኽ ኮይኑ፣ ስለዚ እዚ ሲ እንታይ እዩ? ብዛዕባ ህንፃ ጥራሕ ዲና ንዛረብ ዘለና? እቲ ማሕበራዊ ህይወት እቶም ሰባኸ ኣስመራ እንታይ እዩ? ድምፆም የለን፣ ኣይተሰምዐን። ስለዚ ድምፂ ናታቶም እዩ። ገሊኦም ብዙሓት ሰባት እዮም ተሳቲፎም ኣብኡ። በቲ ታሪኻዊ መጣጥኡ ከምዚ ክትብሎ ዘለካ ኣብቲ እንታይ እሞ ደይ ኣስመራ ከምዚ ኣፓርታይድ እዩ ነይሩ ኢሎም ኣብኡ ዝፀቕጡ ኣለዉ። እንታይ ዶ ነይርዎ እዩ? ኮምቢሽታቶን ኣባሻውልን እየን ነይረን። እቲ ገሊኡ ኣባሻውል ዝነብር ካብታ ገሊኣ ቦታ ዘይሓልፍ ዝስጎግ ዝነበረ ድሓን ኣባሻውል ገዲፉ ጥልያን ምስ ወፅሉ ነታ ኮምቢሽታቶ ዝፈለጣ እምበር ክልተ ዓይነት ሕብረተሰብ እዩ ነይሩ ዝብሉ ኣብቲ ታሪክ ብኡ ገይሮም ዝገልፁ ኣለዉ። ገሊኡ እቲ ናይ ኣርኪቴክቸር ኣሎ፣ ኣብኡ ኣተኪሩ ዝዛረብ ማለት እዩ፣ ውርሻታት። ገሊና ከዓኒ ኣብቲ ህይወት ማለት እዩ፣ ኣብቲ ትረኻታት ማለት እዩ። ስለዚ ኣነ እቲ ናተይ እቲ ትረኻታት ዝበልኩ ኦፍኮርስ ካብ ብዙሓት ሰባት ዝኣከብኩ ሓበሬታታት ነይሩ፣ እንኮላይ ካብ ሙዚቀኛታት ማለት እዩ። እንታይ ይብሉ? ኣብዚ ኣብ ማንቸስተር ብዙሓት ሰባት ተሳቲፎም፣ ደቂ 70 ዘለዉ ኣለዉ፣ ደቂ 60፣ ደቂ 50፣ ስጋዕ ደሓር ዝጎበዙ ማለት እዩ። እዚኣ እንታይ ኢለዮም ከዓ ነዛ ናይ ጀማል ረመዳን ረኣይዋ እስከ እዚኣ እሞ እንታይ ትብሉ? መጀመርያ ኣስመራ ንዓኹም እንታይ እያ? እስከ ናትኩም ርእይቶ ሃቡ ዝብል ካብኡታት ተኣከበ ኣሎ። ብኢሜይል ዝሰደዱለይ ኣለዉ። ዓንቲ ወልዒልካያ ነርካ በዓል ዓንደ በእደማርያም ኣነ ስካውት ስለ ዝፋለጥ ናቱ ብኢሜይል ተሰደደ ኣሎ። ካልኦት ኣለዉ ብዙሓት፣ ምናልባት ደሓር ኣብ መወዳእታ ክጠቕሶም ዝደሊ ከመስግኖም ዝደሊ፣ ኢንክሉዲንግ በዓል ሰላም ስዩም ወልደማርያም፣ እዞም ሙዚቀኛታት በዓል ዓብደላ ኣቡበከር ናታቶም ኣገላልፃ ኣሎ ምስቲ ሙዚቃ፣ ምስቲ ባህላዊ ምዕባለ ናይ ሙዚቃን ኣብቲ ሰዓት ዝነበረ ማለት እዩ። ስለዚ ሓንቲ ነገር ንምጥቕላል ነታ ናይ ጀማል ረመዳን ኣብኡ ዘሎ ትረኻ ይነፅግዎ እዮም ብዙሓት ሰባት። እዚ ይኮነን እሱ ባዕልና ባዕሉ ኣይመርፀልናን እዩ። እስኻ ኢኻ፣ እዚ ኢኻ ወዲ ኣስመራ ዝበሃል እዚ እዩ ይብለካ ኣሎ ነው። And ኣነ ንዓኣ ከም ሓንቲ ማቴሪያል ወሲደያ ማለት እዩ፣ ከም ሓንቲ መተንተኒ ማለት እዩ። ኣነ ባዕለይ ክመርፅ ኣለኒ እንታይ ማለት ምዃኑ። ወዲ ኣስመራ ዝበሃል ሲ ኣነ እየ ዝመርፅ ንነብሰይ፣ እዚ እየ ክብል ኣለኒ እምበር ንስኻ ኣይኮንካ ትበለኒ ናብ ዝብል መደምደምታ ንኸይድ። ንግዚኡ እዚኣ ደው ከብላ መስለኒ ንኸይድ ነውሓና። ምክንያቱ እቲ ዝርዝር ነዊሕ እዩ። ኣነ ዝገልፃ ዶ፣ ኣነ ዝገልፃ ዶ እቲ ናይ ሓባር ረቋሒ ዝገልፀና? ኣነ ክብል ከለኹ ሲ፣ ኣነ ክብል ከለኹ ኦፍኮርስ መንነት ሕጂ ንሕና እንዲኻ ትብል ሓንቲ ምናልባት ክገልፃ ከለኹ እንድሕር ደኣ ኣብ ሰላማዊ ሰልፊ ወፂኻስ ንሕና ኢኻ ትብል፣ ንሕና ከምዚ ኢና፣ ንሕና ከምዚ ኮይና፣ ንሕና ውፁዓት ኢና። ሕጂ ገና ማለት ብኣግኡ እስኻ መን ምዃንካ ገሊፅካ ኣለኻ። ንሕና ክትብል ከለኻ ኣነ ደላይ ፍትሒ፣ ኣነ ውፅዒ፣ ኣነ ኢኻ ትብል ዘለኻ። ስለዚ ርግፅ እዩ ውልቃዊ መንነት ኣብቲ መንነትካ ኣሎ፣ ግን ምስ መን ከስኻ እቲ መንነትካ ምስ መን ትሻረኮ ዝብል ከዓ ኣብቲ ዓንቶ መጀመርያ መእተዊ ዝበልኮ እዩ። መንነት ክግለፅ ከሎ ሰፊሕ። ፅብቕቲ እንዲኻ ገሊፅካያ። መን እዩ ዝገልፀና? ካልእ ሰብ ኣይኮነን፣ እቲ ሓባር ረቋሒና እዩ ዝገልፀና እየ ክብል ደልየ። ምክንያቱ ንሱ ከዓኒ ተፀኒዑ ጥራሕ እዩ ክፍለጥ ዝኽእል። እቲ ናይ ሓባር ረቋሒና ንብዙሓት ኣብኡ ዝነበሩ ሓቲትካ ተመሳሳሊ ምስ ረኸብካ ንሱ እዩ መግለፂኻ እምበር ኢሉ ሓደ ውልቀ ሰብ መፂኡ ንስኹም ከምዚ ኢኹም ስለ ዝበለካሲ ልክዕ መግለፂ ኣይኮነን እየ ክብል ደልየ። ስለዚ ሲ ኣብ መፅናዕቲ ዝተመርኮሰ ነቲ ሓበራዊ ረቋሒታት ናትና እሱ እዩ መግለፂና። ነታ ማሕበራዊ ጉጅለ፣ ንዝኾነት ማሕበራዊ ጉጅለ፣ ደቂ ደቂ ኣምሓረ እንተልካ ካብ ደቂ ኣስመራ ዝፈልዮም ነገር ክህሉ ክእል እዩ። እቶም ደቂ ደቂ ኣምሓረ እዮም እንተ ኢሎም ግን ኣብ መፅናዕቲ ዝተመርኮሰ መብዛሕትኦም ከምዚ ኢና ኢሎም ዝገለፅዎ ንሱ ጥራሕ እዩ መግለፂኦም ክኸውን ዝኽእል ንምባል እዩ። ያ፣ ምስኣ ስዕብ ኢላ ምስኣ ዳርጋ ትኸይድ እያ እዚኣ እውን ማለት እዩ። እቶም ንነብሶም ኣዝማሪኖ ኢና ኢሎም ክልለዩ ዝደልዩ ዝገብሮም ሲ ከም ኣሳሪ ረቋሒ ክጠምሮም ዝኽእል እንታይ እዩ? ገለ ኣብነታት ዶ ምሃብካና ሕጂ? ወል ዳርጋ ቁሩብ ተናኺፈ እየ መስለኒ። ተናኺፈ እየ። ሕጂ በታ ሓደ ሸነኽ እዩ። ሙዚቃዊ ህይወት ሕጂ ሓደ ሸነኽ እዩ። ምክንያቱ ከምቲ ከም ኩሉ ኣብ ምንታይ እትየ ዘሎ ትረኻታት እዩ። ትረኻታት ከዓ እንኮላይ እቲ ኣብ ግንባርካ ትገብሮ ድዩ፣ ኣብ ማልያኻ፣ ኣብ ቲሸርትካ ዘሎ ድዩ፣ ኣብ ቆቢዕካ ዘሎ ድዩ፣ ትጭርሖ ድዩ፣ ትደርፎ ድዩ፣ ትዝምሮ ድዩ፣ ስለ ዝኾነ እሱ ከም ሓደ ሸነኽ ወሲድ እዮ ማለት እዩ። ስለዚ ካልእ እውን ክህሉ ይኽእል እዩ። ንዕኦም ግን ንሕና እዚ ኢና ብሉ ኣሎ። ምናልባት ምስኣ ክትለዓዝ ኢና፣ ምዛ ቀዳመይቲ ምፅኻ ነበርካ ሰንጋል፣ እዚ እንታይ ይመስለካ? እቲ ምርጫ ኣለካ እንዶ፣ እቲ ምውሳእ ከ ኣሎ ኩሉ ግዜ። ንስኻ ንኣብነት ስቕ ኢልካ ኣባል ናይ ሓደ ምትእኽኻብ ክትኣቱ ዘይኽእለካ ኩነታት ኣሎ። ኣይምሳናን ኢኻ ክብሉኻ እውን ይኽእሉ እዮም። ኣይናህናን ኢኻ ክብሉኻ፣ ምርጫኻ ጥራሕ ኣይኮነን። ሕጂ እቲ ምውሳእ እንድዩ፣ ኔጎሲዬሽን እዩ። ዋላ ኣይደንቲቲ እውን ውረድ ደይብ ኣለዎ። እወ ኣነ ከምዚ እየ፣ ኖ ኣይኮንካን፣ ወይ ከዓ ኖ እስኻ ሰንጋል ኣይኮንካን፣ እስኻ ግርማይ ኢኻ ክብለካ ክእል እዩ ሓደ ሰብ ኖ። ሕጂ ዋጋ ዕዳጋ ትገብሩ ኣብ ገለ ማእከላይ ዝኾነ መርገፂ፣ ኣብ ማእከላይ ዝኾነ እንታይ መዕለቢ ትበፅሑ። ሕጂ ከም ኩሉ እቲ ሪያሊቲ ዝበልና ሶሾ ካልቸራል ሪያሊቲ፣ ማሕበረ ባህላዊ እዚ ክውንነት እዚታት ስለ ዘሎ ምርጫ ጥራሕ ዘይኮነስ ካልእ ከዓ ብኸመይ ይቕበለካ ናይዚ ምውሳእ፣ ናይዚ ምውሳብ እዩ ኣብ መወዳእቱ ነቲ መንነት እውን ዝሃንፆ ከይንርስዓ ማለት እዩ። ሓንቲ ሸነኽ ጥራሕ ኢና ንዛረብ ዘለና። እታ ናይ መሰል ግን ብኸመይ ከ እቲ ናይቲ ካልእ ኣካል ግብረ መልሲ ከ እንታይ ይኸውን ዝብል ኣሎ። ስለዚ ኩሉ ግዜ ናይዚ ምውሳእ እዩ። ባዕላዊ ኩነታት ኣሎ፣ ካልኦት ከመይ ይቆርፁኻ ኣሎ፣ ንነብስኻ ሳ ከመይ ትቐርፃ ኣሎ። እቲ ገሊኡ ምትእኽኻባት ይኸፍት ድዩ ዋላ ዕፁው እዩ? እዚታት ኣሎ። ሕጂ ብሪቲሽ እየ ኢልካ፣ ብሪቲሽነስ ሕጂ ብዛ ዓዲ እንታይ ማለት እዩ? እዛ ፓስፖርት ክህቡካ ክኽእሉ እዮም፣ ግን ናይ ብሓቂ ንስኻ ከምቲ ወዲ እንግሊዝ፣ ወዲ ዓዲ እንግሊዝ፣ ከምቲ ኢንግሊሽ ዝበሃል ብሪቲሽ ፃዕዳ ኣይተማልእን ኢኻ ብዙሕ ነገር። ንሱ እውን ናተይ ኣይብለካን እዩ። ኣነ ንኣብነት ብዙሕ ዝኾርዓሉ ኣይኮነን ማለት እዩ። እቲ ውሽጥኻ ዝብለካ ነገራት ኣሎ። ሕጂ ኣብ ከይገፍሓና ብዙሕ ነገራት እንድዩ፣ እቲ ምርጫ ጥራሕ ዘይኮነስ እቲ ካልእ እውን ኣሎ። እንታይ እዩ ኮንቴክስት ዝበልናዮ፣ እቲ ነዊሕ ከይንኸይድ ኣብኣ ምናልባት ከይተዘንባዓና። ዳርጋ እኮ ኣሲርናያ ነርና ኢና። ኣብ መፅናዕቲ ትገብራ ዝነበርካ እኮ ነቲ ሓባራዊ ረቋሒ ክትረክብ ኢልካ ኢኻ። ኣስመራ ዓብዩ፣ እቶም ደቂ ኣስመራ ንነብሶም ዝገልፅዎ ከምኡ ገይሩ ዘይገልፅ ወዲ ኣስመራ እኮ ኣጋጢሙካ ክኸውን ይኽእል እዩ። ምክንያቱ እዚ እንታይ ዝበሃል፣ እንታይ ዝርድኦ እዚ ንሱ ኣይተቐበላን ነቲ ሓባር ረቋሒ ንኩሎም ዝኣስሮም ንሱ ኣይቅበላን ነይሩ። ከይተቐበላ ግን ኣብ ኣስመራ ይቕመጥ ነይሩ ማለት እኮ እዩ። ንኣብነት ከም ካልእ ገይረ ከቕምጠልካ፣ ገዛውቲ ኮይና ብሓባር ምሽ ህይወት ኣለና። ኩዕሾ ንፃወት፣ ድሓር ኩዕሾ ምስ ተወደአ ንሕፀብ፣ ድሓር መሊስና እንዳሻ ከይድና ሙዚቃ ንሰምዕ፣ ድሓር ከምዚ ትገብር ብኮምሽታቶ ጌርካ ትመፅእ፣ ከምኡታት ኣሎ። መቸም ሓደ ስቴሪዮታይፕ ዘጥረናዮ ነይሩ። ምስዚ ዘይከዱ ደቂ ገዛውትና ከዓ ነይሮም። ኣብታ ኩዕሾ ምሳና ራኸቡ ኮኑ፣ ኣብቲ ካልእ ግን ምሳኻ ይነፅጉኻ። ንዕኦም ንስኻ ትገብሮ ዘለኻ ኣይቅበልዎን። ሕጂ ቀስ እንዳበልካ ንስኻ እቶም ትሰማማዕ ሓደ ዓይነት ዘለኻ ንዕኦም ከዓ እንዳጓነኻዮም ኢኻ ትኸይድ። እንዳገደፍካዮም ካብቲ ሰርክልካ እንዳወፁ እንዳወፁ እዮም ዝኸዱ። ግን ኣብቲ ከተማ ግን ኣለዉ ምሳኻ እዮም። ነቲ ናይ ሓባር ረቋሒ ግን ክስታይ ኣይገብርዎን እዮም። ስለዚ ንከምኡ ማለትካ ኢኻ እታ ዓንቶ ኣምፂኻያ ዝነበርካ። ንሶም ቅበሉኻ ዶ ንሶም ኩሉ እዚ ኢንተርኣክሽን ትብሎ ዝነበርካ ምውሳእ ትብሎ ዝነበርካ እንዲ ናይ ኩሎም እቶም ተፃወትቲ ምውሳእ ኣብኡ ኣሎ። ስለዚ እቶም ዝተሰማምዑ ዝሰጠሙ ግን ብሓደ ይነብሩ። እናታቶም ከዓ ናይ ሓባር ረቋሒ ገይሮም ሓደ መንነት ይፈጥሩ ኢና ንብል ዘለና። ኣብ ውሽጢ ኣስመራ ብዙሓት መንነታት ክህልዋ ክእላ እየን ኢና ንብል ዘለና። ሓደ ዓይነት ኣይኮነን። ኩላ ኣስመራ ሓደ እያ ነይራ ክትብል ኣይትኽእልን ኢኻ። ግን ንኩሎም ከ ናይ ሓባር ረቋሒ ነይርዎም ዶ እንተኢልካ፣ እወ እያ ናይ ሓባር ረቋሒ ነይርዎም። ዘበናውነት ንዘበናውነት ንምዕባለ ዝቕበሉ እዮም ነይሮም። ኩሎም ንዘበናውነት ይቕበልዎ እዮም። ንዕኡ ይምነይዎ እዮም። ምክንያቱ መነባብሮ ምምሕያሽ ምዃኑ ከዓ ይፈልጡ። ሓንቲ ካብኣ ንኣብነት ብዛዕባ ትምህርቲ ዓንቶይ እንታይ ትብል ነርካ? ደቂ ቡልስያ ኮይኖም ኣቦታቶም እቶቶም ውሕድ ከሎ ንትምህርቲ ግን ንፉዓት ነይሮም ኢልካኒ። ምክንያቱ ዳርጋ ኩሉ ወዲ ኣስመራ ኣብ ትምህርቲ ከዓኒ ተገዳስነት ነይርዎ። ሕጂ እዚ እንታይ ይርእየካ? ኩልኻ ርዒምካ ትቕበሎ እዩ። መነባብሮ ከተመሓይሽ ትምህርቲ ዘበናውነት ኣገዳሲ ምዃኑ ይኣምን። ኩሉ ወዲ ኣስመራ ክፀሪ ይፈትን። ምክንያቱ ምፅራይ ሓደ ከምዚታት ዝኣመሰሉ ባህርታት ኣለዉ። ዋላ ኣብቲ ውሽጢ በበይንኻ ከለኻ እንደገና ከዓ ክሓቑፉኻ ዝኽእሉ እየ ክብል ዘልየ እሞ ፅቡቅ ኣለኻ፣ ምሳኻ ይረዳእ። ንዓ ኢኻ ክትገልፃ ፈቲንካ ነርካ። ኣራእያ ኩሉ እንዳተተናኸፈ እንዲመፅኡ ዳርጋ ኦልሞስት ኣብ መወዳእና ኢና። ኣብ ዝቐረባ እዋን ብሕልፊ ኣብ ማሕበራዊ ሚድያታት ብዛዕባ ኣዝማሪኖ ዝበሃል መንነት ገለ ብኣሉታ ዝገልፅዎ ሰባት እውን ኣለዉ። ኣብዚ ኸ እንታይ ትብል ማለት እዩ? እዚኣ እውን ቁሩብ ተንኪፈያ ነይረ። ክልቴና መስለኒ ቁሩብ ተናኺፍናያ ነርና። ሕጂ ብሓፂሩ ሲ እንታይ እየ ክብል ዝደሊ መስለኪ? ኢልናዮ እንዲና ኩሉ ሲ በብከባቢ ነቲ ዝዓበየሉ ከባቢ፣ ንእሽተይ ከተማ ድዩ ዓቢ ከተማ ንዕኡ ክመስል ይደሊ። ንድሕሪት ተመሊሱ ከዓኒ ብዛዕባኡ ክሓስብ፣ ብዛዕባኡ ክዝክር፣ ሓንሳብ ሓንሳብ እውን ከምዚ ማለት ሲ ብምትካዝ ሕልፊ ብሕልፊ ገለ መተዓብይቲ ምስ ሰኣነ ወይ ዝሓለፉ እንተኮይኖም እዚታት ኣሎ። እዚ ንቡር ናይ ወዲ ሰብ ባህሪ እዩ። ስለዚ እንታይ ኣነ ብዙሕ ኣይርድኣንን እቲ ኣብዚ ቀረባ እዋን እዩ ከምኡ ዓይነት ነገር ኣብዚ ገለ ዩቲዩባት ገለሲ ከም ናይ ሓቂ ከም ብሕማቅ ክግለፅ ሰሚዐ ነው። ዋ እንታይ ምክንያት ኣሎ ማለት ሲ እቲ ኤርትራ ብዙሕነት ሲ ብዙሕ ግዜ ተባሂሉ እዩ። ኤርትራ ዓዲ ብዙሓት እዩ። ፖለቲካዊ ብዙሕነት ኣሎ፣ ባህላዊ ብዙሕነት ኣሎ፣ እምነት ኣሎ፣ ቦታ ኣሎ፣ ብሄር ኣሎ፣ ኩሉ ኣሎ። ስለዚ ነዚ ከተተኣናግድ ክትክእል ከ ኣለዋ። እንታይ ምክንያት ኣሎ? ሓደ ሲ ከምዚ እዮም ዝብሉ ፋክት ሓደ ዓብ ሰብ ክጠቕሶ ኣይደልን። ሕጂ ኣብዚ ቀረባ እዋን እዩ ኣጋጣሚ ኮይኑ ዘለንቅነ እዩ። እታ ቃል ንቃላ ምስቲ ናይ ገድሊ ገሊኦም እቲ ገድሊ እውን ዝወፁስ ነታ ኣስመራ ክመልስዋ እዮም ገለ ዝብል ሓረግ ነይርዋ። ሕጂ ዋል ምስ ምሉእ ክብሩ ማለት እዩ፣ ዓብ ሰብ እዩ። ኣጋጣሚ ኣብታ ኮንፈረንስ ዝበልኩ እውን ተራኺብና ነርና። ግን እቲ ክፈጥሮ ዝኽእል ፅልዋታት ኣሎ። እቲ ገሊኡ ናይ ስምዒታት እዩ። ኣስመራ ክመልስ ጥራሕ ኢሉ ዝተጋደለ ኣይመስለንን እዚ ኩሉ። ሕጂ እንታይ ንምባል እዩ? ሶሪ፣ መቃልሕ ሓደ ገይረ ሓቂ ጽቡቅ ኣለኹ ዶ? ጽቡቅ ኣለኻ፣ ጽቡቅ ኣለኻ። ሕጂስ ማለት እንታይ ኢና ዘለና? መጀመርያ መፅናዕቲ ጌርካ ብዛዕባ እዚ ሲ እኹል ሓበሬታ ሃልይካ፣ እዚ እዩ ክትብል ከለካ እቲ ሓቂ ሲ እተን ዝበልናየን ጭብጥታት ሃልይካ፣ ብክለሰ ሓሳብ ተደገፈ ክኸውን ኣለዎ። ናይ ሓበሬታ ኣተኣኻኽባኻ ሜላ ክህልወካ ኣለዎ። እዳ እምበር ብስምዒት ብዙሕ ግዜ ማለት እቲ ዝፈጥሮ ሳዕቤን ኣሎ። ዝኾነ ሰብ ነቲ ዝበሃል ክደግሞ ክእል እዩ። ብሕልፊ ብሕልፊ ከዓ ምስቲ ሕጂ ዘለናዮ ኩነታት፣ ምስ ዘለናዮ ናይ ብሓቂ ተኣፋፊ ኩነታት እዚታት ኣልዒልካ ሕጂ እቲ ሳዕቤኑ ናይቲ ትብሎ ሳዕቤን ኣሎ። ሶሻል ሚድያ ብዙሕ ነገራት ክትፀሉ ትኽእል ኢኻ። ገለ ሰባት ዝፀሉ ስለ ዘለዉ እዚ ሕጂ ዋ ክእረም ይግብኦም ኣሎ። ኢንፋክት ቃል ንቃል እንታይ መን ከማና ዝብሉ ገለ እያ ትብል ነይራ። ከምኡ ኣይኮነን። ሕጂ እቲ ሰብ ነናቱ ንገሊኦም ሰባት እውን ንነብሶም እውን ብዙሕ ከምዚ ንፁሃት ገይሮም ዘቕርብዎ ካለ ወዲ ኣስመራ ማለት ሕያዋ እዩ፣ ለጋስ እዩ፣ ኣበይ ወዲ ገዛውትኻ ብል እምበር ኣበይ ዓድኻ ኣይብልን እዩ ገለ ዝበሃል ከምዚታት መግለፅታት ኣሎ። እዚ ፍፁምነት ኣለዎ ኣይብልን እየ ኣነ። ኩሉ ሰብ ኣብ ኩሉ ከባቢ ዝተወለደ ኩሉ ዓይነት ባህሪ ኣሎ። ሒዝናዮ ንመፅእ ነገራት ማዕረ ኣይኮናን ኩላህና። ከምቲ ብዙሕነትና እቲ መፃፅኣና ኣሎ። ርግፅ እዩ ኣተዓባብያ ኣገዳሲ እዩ፣ ግን ካልእ ረቋሒታት ከ ኣሎ ንዓና ዝሃንፀና፣ እቲ መንነትና ዝሃንፀ። ሕጂ እቲ ኣብቲ ሳይኮሎጂ ክኣቱ ይደሊ እየ። ብዝኾነ እንታይ እዩ ምክእኣል ኣድላይ እዩ። ድሓር ከዓኒ ኣብ ፍልጠት ተመስረተ፣ ኣብ ፍልጠት ክብል ከለኹ ሲ ናይ መፅሓፍቲ ዘይኮነስ ሓበሬታ ኣኪብካ እዚ እዩ ከምዚ ሕጂ ንብሎ ዘለና ኣብ ምንታይ ብምንታይ ይግለፅ ክንብል ከለና ገለ ተወሰነ መርትዖታት ክህልወካ ኣለዎ። ተዘየሎ እዚ ናይ ከምዚ ዓይነት ምልጣፍ ምንፅፃግ ሕጂ ፅቡቅ ኣይኮነን። ምክንያቱ ብዙሕ ተባሂሉ እዩ። ክትምድር ትኽእል ኢኻ፣ ግን ማለት ሓንሳብ ሓንሳብ ነቲ ትብሎ ነቲ ሓቂ ትብሎ ነቲ መደረታትካ ከዓ መዕርትዖ ወይ ከዓ ንዕኡ ዝሕግዝ ጭብጥታት ዘይክትረኽበሉ ትኽእል ኢኻ። ስለዚ ከምኣ ኢልና እንተሓለፍናያ ትሓይሽ መስለኒ እዚኣ። ብዙሕ ናይቲ ካልእ ኣንተዎ ዝበልክዎ ኦፍኮርስ ኣብ እምነት ተመስረተ ኣሎ። ንሕና ንኤርትራ ከምዚ ዓይነት ስትራቴጂ የድልያ እዩ ዝብል ኣብ እምነት ተመስረተ ክኸውን ይኽእል እዩ። ንድሕሪት ንመለስ፣ ናይ ሕጊ እንዳባ ኣሎ፣ ኣብኡ ዘሎ ክብርታት ኣሎ፣ መንነትና እዩ ዝብል ካልእ ማለት ብሓደ ሰረተ እምነት ተመስረተ ክኸውን ይኽእል እዩ። ምናልባት ኣብኡ ኣነ ኣትየ ሕጂ ቁኑዕ ኣይቁኑዕን ኣይብልን እየ። ኣነ ግን እቲ ስምዒታት ዝተሰረተ ስኩልካ ቁሩብ ናይ ምስትንዓቕ ነገር ግን ብሕልፊ ብሕልፊ በንፃሩ ማለት እዩ። ሕጂ ከምኡስ ኣይኮነ፣ እቲ ወዲ ከተማ እየ ዝብል እዩ። ምናልባት ከምኡ እቲ ቀደም ንነብሱ ቁሩብ ፀብለል ዘብላ ነይሩ። ሕጂ ግን እቲ መጥቃዕቲ ኣሎ ዳርጋ በቲ ካብቲ ስርዓት ጥራሕ ዘይኮነ ዋላ ካብቲ ደላይ ፍትሒ እየ ዝብል እውን እቲ መጥቃዕቲ ይመፅእ ንምባል እዩ። ከም ኩሉ ማለት እዩ። ካብ ኩሉ ከምዚ ንኻልእ መንነታት እውን ምስትንዓቕ፣ እዚ ስቁልካ ደረቱ ዝሓለፈ ፀርፍታትን ገለን ገለን ንሰምዖ ምስኡ ኣካል ናቱ እዩ። ስለዚ እቲ ፀገም ሲ ሓባራዊ ሓፈሻዊ እዩ ንምባል። Thank you። እዚ ዓብዪ ፀገም፣ ማሕበራዊ ፀገም እንድዩ ኮይኑ ዝረኣየኒ ንዓይ። ዓብዪ ማሕበራዊ ፀገም እዩ። ዝተፀንዐ ኣብ ዝተማልአ ሓበሬታ ምርኩስ ከይገበርካ መጠቓለሊ እንዳገበርካ ንሕማቕ፣ ንዝፈላለየ፣ ንዝጎድእ ነገራት ምግባር ይቕፅል ስለ ዘሎ ሲ ከምዚ ከማኹም ዝተማልአ ሓበሬታ ምርኩስ ገይሮም ዘቐመጥዎ መፅናዕትታት ናብ ህዝቢ ቁሉዕ ስለምንታይ ዘይከውን? በዛ ኣጋጣሚ ከዓኒ ከምዚ ንስኻ ዝገበርካዮ መፅናዕቲ ናይ ካልእ መፅናዕትታት ከተባብዑ ዘለዎም ዶ ይመስለካን? ፅባሕ ንኮ ነዞም መደረ ክንገብር ኢና እንዳበሉ ጉጉይ ዘይተፀንዐ ሓበሬታ ንህዝቢ እንዳነገሩ ንህዝቢ ከባእስዎ ዝፍትኑ ሲ ብከምኡ እንዲና ክንምክቶም ዘለና። ስለዚ ንዓኻ እንዳሞጎስና ቀፅሎ። ንስኻን ከምዚ ከማኻን ዘፅንዕዎ ከዓኒ ናብ ህዝቢ ዝርጉሕ እንተዝኸውን ህዝቢ ንዕኡ ሒዙ ከዓ ክምክቶም ይኽእል። ንሳቶም እውን ዝተፀንዐ ነገራት እንተ ደኣ ተራእዩ ከዓኒ ኣፎም ንክሕዙ፣ ምክንያቱ ሰብ ሓሲኻ እዚ እንዲ ተሓቂ ክብሎም ስለ ዝኽእል ሲ ታራኹም ናይ ምሁራትን ሊቃውንትን ሲ ኣብዚ ዓብ ንስኻትኩም ኣለኹም ወደሓን። እሞ ደሓን ኣብኡ ከለካ ኣብ መወዳእታ ዘይተባህለ ዝተረፈ ትብሎ ተሎ፣ ቅድሚያ ኣላትና ሓንቲ ሕቶ ገነት፣ ትፈቅድለይ ተኮይንኪ፣ ትፈቅድለይ ተኮይንኪ። ዶክተር ጨፈና፣ መንነት ብዙሕ እዩ ኢልካና እሞ ብዙሕ እዩ መንነታት። እስከ ብገነት ክንጅምር። መሳርሕተይ ስለ ዝኾነ ሲ ዋላ እንተተጋጌስ ይቅርታ ክትገብረለይ ስለ ትኽእል። ገነት ኣብ ከም ውልቀ ሰብ ብዙሕ መንነት ኣለዋ ዶ ክንብል ንኽእል? ጓል ኣንስተይቲ እያ፣ ፆታዊ መንነት ንኣብነት ጓል ኣንስተይቲ እየ ትብል፣ ኤሪትራዊት እያ፣ ኤሪትራዊት እየ ትብል፣ ተጋዳሊት እያ፣ ተጋዳሊት እየ ክትብል ትኽእል። ከምኡ እንዳበልካ ሲ ብዙሕ ኣለዋ። እዞም ኩሎም እዚኦም ክትለብሶም ትኽእል ድያ? ክትዋስኦም ትኽእል ድያ? እዚኦም ከነንሕዶም ተጋራጭዮም ሲ ኣየሸግርዋን ዶ? ስለዚ ኣበየናይ ሰዓት እያ ኸ ኣይ ናይ ቆቢዕ ጌራ መፅያ ናይ ተጋዳሊት ኮይና ትቐርበና? ኣበየናይ እዋን እያ ኸ ናይ ካልእ ሃይማኖት እንተኢልካ ተዋህዶ እየ ኢላ ከዓ ናይ ክትመፅእ? ስለዚ እዚ ታሲ ይከኣል ድዩ? ነንሕድሕዱ ከይጋረጮም ድዩ? ብሓደ ውልቀ ሰብ ክንወስድ እሞ ከም ኣብነት ብገነት ጌርና ክንገልፅ። እዋ፣ ሕጂ ቁሩብ ዓንቶ ትክፋብል እየ ነይረ። እንታይ እቲ መንነት ሲ ገፊሕ እንድዩ። ሕጂ እቲ መንነት ሰብ ከዓ በድላዩ ከምዚ ጥዕሞ ገይሩ ትርጉሞ ስለ ዘሎ፣ ብኡ ምክንያት ኢና ክነፅምቦ ኣለና። ነዛ ርእስቲ እዚኣ ተገልግለና ትርጉም ናይ መንነት፣ ኣተረጓጉማ ናይ መንነት እዚኣ እየ ደምፂ። እቲ ፐርስፐክቲቭ ናይ ኮንስትራክቲቪስት ወይ ከዓ ይህነፅ እዩ ናይ ዝብል ኣምር ኣምፅአ ነይረ። ሕጂ ምስኡ ከዓ እንታይ ኢለ ነይረ? ኮንቴክስት፣ እቲ ኩሉ ግዜያዊ ወይ ቦታዊ መቓን፣ እቲ ነቲ ትዋስኦ ዘለካ ዝሓቕፎ ብሓፈሻ ሓደ ሃዋሁ ኣሎ። ይጋራጮ ድዩ ዝበልካዮ? ክጋራጮ የብሉን እምበር ይብላ። ክጋራጮስ ኣይ የብሉን። ምክንያቱ እቲ ኮንቴክስት ማተር ይገብር። ኣበይ ኣለኻ? ኣብ ሰዓትካ ኣብቲ ቤተ እምነትካ ከድካ ምስ ኣምላኽካ ክትራኸብ ትኽእል ኢኻ። ኣብ ሰዓትካ ደቂ መተዓብይትኻ ኣለዉ። ብትምህርቲ ሰውራ ዝዓበዩ ድዮም ዋላ ደቂ ባሕሪ እንተኮይኖም? ደቂ ባፅዕ ኣለዉ። ንሕና ማሳዊነ ኢና። ደቂ ተሰነይ ኣለዉ። ንኣብነት ማልቲካልቸራል ዝኾኑ ዓረብ ዝዛረቡ። ንስኻትኩም እንታይ ዶ ትኽእሉ? ዓረብ ንሕና ንዛረብ በዚ ኩነታት ሕጂ ንዓኻትኩም ንሕና ኣውትስማርት ንገብረኩም ብሉ ዝብሉ ኣለዉ። ምክንያቱ እቶም ካብ ማእኸል፣ ካብ ኣስመራ ዝኸዱ፣ ካብ ከረን ዝመፁ ዓረብ ኣብ ተሰነይ ዓረብ ኣይክእሉን እዮም። ገለ ስግረዶም ዝኸዱ ገለ በለ ሕጂ ፀገማት ኣሎ። ሕጂ መን እንታይ ኣበየናይ ኩነታት እንታይ ይብል፣ እንታይ ይገብር? እሞ እስኻስ ከምዚ ኣብ ክልተ ክትረግፅ ኣይትኽእልን ኢኻ። ወይ ከዓኒ እዚ ሓንቲ ቃል ኣላ፣ ስኡ ኢሉ ኩሉ ሰብ ዝጥቀመላ ኣላ፣ እዛ ኣይደንቲቲ ክራይሲስ ዝብለዋ ከባድ ቃል ኣላ፣ ስኡ ኢላ ናይ ሳይኮሎጂ ከም ድላዮም ዳርጋ ኩሉ ሰብ ዝጥቀመላ። ርግፅ እዩ ትብል ትኽእል እያ። ናይ ኣይደንቲቲ ክራይሲስ ናይ ክስታይ እውን ክህሉ ይኽእል እዩ። ናይ ዕድመ ኤጅ ሓሳብ ሓሳብ ገሌና ናእሽቱ መስለና፣ ግን ዕድሜና በሊዕና ከለና፣ ምስ ናእሽቱ ገለ እንድሕር ሪኦም ከዓ ኣንታ እዚ ከዓ እንታይ ዳ እዩ? ሕጂ ኣይደንቲቲ ክራይሲስ ክኸውን ይኽእል እዩ። ግን ብጌጋ ብዙሓት ሰባት ክስታይ ይገብርዋ እዮም። ቅልውላው መንነት ከምኡ ዘይብል ሰብ የለን። ኣብ ተወሰነ ሰዓት ንስኻ ሓደ መርገፅ፣ ሓደ መንነት ክትለብስ ትኽእል ኢኻ። ንኣብነት ሓበሻ ባህሊ ኣለና። ኣነ ሕጂ ናይ እዚ ከዓኒ ምስቲ ካልእ ኣብ ካልእ ሃገር ዝነብር ሓበሻዊ ባህሊ ኣሎ። እዚ ማለት ግን ኤርትራውነተይ ክሒደ ማለት ኣይኮነን። ዙርያ ክትክደነ ትኽእል ኢኺ ገነት። እቲ ኣመጋግባ ኣሎ፣ ዘሎ ኣሎ። እዚ ማለት ምስቲ ሃገራዊ መንነት ክጋራጮ የብሉ። ኣብ ሰዓቱ ንሕና ክልተ ኒው ይር ነብዕል ኢና። ቅዱስ ዮሃንስ ነብዕል፣ ኒው ይር ነብዕል። ሕጂ እዚ ኣይደንቲቲ ክራይሲስ ኢኻ ክትብሎ ትኽእል። እዚ ክትገብሮ ትኽእል ኢኻ። ከም ተጋዳሊ ክትዋሳእ ትኽእል ኢኻ። ቀሊል መንነት ኣይኮነን ናይ ተጋዳላይ። ምክንያቱ ነዊሕ እዋን እቲ ዝዓበየ ክፋል ናይ ህይወት ዘሕለፍካሉ ቦታ ኣብ ፀቢብ እዋን፣ ኣብ ፀቢብ ከባቢ፣ እዚ ከዓ ክሳዕ ክንደይ ነቲ መንነት ከም ዝቐርፅ ፍሉጥ እዩ። ሕጂ ንሕና ንቀበሎ እየ ዝብል ዘለኹ። ክጋራጮ ከዓ የብሉን። እቲ ኩነታት እዩ ዝውስኖ። እቲ ዝበልካዮ ቆቢዕ ምቕያር፣ እዚ ማስኬራ ምቕያር ዘይኮንካዮ ኣብቲ ነርካ ካልእ ክትኮን፣ እሱ ከይጋራጮ እሞ ናትካ ምምሕዳር የድልዮ። ስለዚ፣ ተዓንቶ ዝበልክዋ፣ ኣነስ እንድሕር ንዓይሲ ወዲ ሱዳን ሓበሽ፣ ጽቡቕቲ ቃል ኣይኮነትን፣ ግን ሓበሻ እንተኢሉኒ፣ ይቕበሎ። ንሱ ንሓበሻ ብለን፣ ኣነ ከም ሓበሻ ፈልጥ። ኣብ ኣስመራ ኮይነ ሓበሻ ኣይብልን እየ። ኣብ ኣስመራ ኮይነ ኤርትራውነት ኣሎ፣ እቲ ካልእ ብሄር ኣሎ፣ ገለ ኣሎ። ኣብ ባፅዕ ተወሊድካ ከዓኒ ካብ ከበሳ ኢና መፂና ትብል ወይ ከረን ተኸድካ ካብ ከበሳ መፂኡ ይበሃል ማለት እዩ። እዚ ኩሉ ግዜ እንታይ እዩ? ሬላቲቭ እዩ፣ ሪሌሽናል እዩ ይበሃል። ብመንፅር እቲ ሓደ ትሪኦ ግን ክጋራጮ የብሉን። ወይ ሓደ ቋንቋ ስለተዛረብካ ንኣብነት ቋንቋዊ መንነት ጥራሕ ሒዝካ ትኸይድ ኣይኮንካን። ካልእ መንነታት ኣለካ። ፖለቲካዊ መንነት ጥራሕ በይኑ ኣይኮን። ኣብ ውሽጢ ሃገራዊ መንነት ብዙሕነት ስለ ብዙሕ ግዜ ደጋጊምና ኢና እዚ እሞ ክጋራጮ የብሉን። ሰብ ከዓኒ ክርድኦ ኣለዎ። እዚ ደድላይካ ስቕ ኢልካ ኣፍካ ዝሃበካ ማለት ኣስማት ወይ ስቕ ኢልካ ቅፅላት ገለ መለ ምጥባቕ ሕጂ ቁኑዕ ኣይኮነን ክንብል ምናልባት ናብ መወዳእታ ገፅና ንኸይድ ስለ ኣለና መስለኒ። ፅቡቕ። ኣነ እውን ከምኡ እንዲ ዝርድኣኒ ኣብታ ናይ ገነት እንዲና ዘለና። ንኣብነት ገነት ብሃይማኖት ብፆታ ጓል ኣንስተይቲ እያ። እንተ ደኣ ደቂ ተባዕትዮ ኮፍ ዝብልሉ ቦታ ንበይኑ፣ ደቂ ኣንስትዮ ኮፍ ዝብላሉ ቦታ ኣሎ ኮይኑ ኣብቲ ናይ ደቂ ኣንስትዮ ትኸይድ። ሓዘን እንተ ደኣ ኮይኑ ብባህልና ኣብተን ናይ ደቂ ኣንስትዮ ትኸይድ። ምክንያቱ ሕጂ እታ ጓል ኣንስተይቲ መንነታ ትጥቀመላ ኣላ ማለት እዩ። ኣብታ ሰዓታት እታ ኩነታት እቲኣስ ካብተን ኩለን መንነታ ንዓኣ ዝያዳ ኣጉሊሓ ተምፃላ ተድልያ ኣድላይነት ስለ ዝነበራ እታ ጓል ኣንስተይቲ መንነት ሒዛ ምስተን ደቂ ኣንስትዮ ትኸይድ እምበር ምስቶም ደቂ ተባዕትዮ ኣይትኸውንን። ሃይማኖት ኣለዋ። ደላይት ፍትሒ ከላ ኦርቶዶክስ ተኮይና ኣብታ ናይ ኦርቶዶክስ ሃይማኖት ከይዳ ከዓ ትፅሊ። ምስቲ ደላይት ፍትሒ ምኳኑ ኣይበኣሱን እዩ። ከየተባኣሰ ንክልቲኡ ከተመሓድሮ ትኽእል ኮይኑ ስምዓኒ። ንዑ ኢኻ ትብል ዘለኻ መስለኒ። ስለዚ ብዙሕ መንነታት ኣለና። እቲ መንነትና ከይተባኣሰ ኣብ ዘድለየናሉ ሰዓት መምስቲ ህሞቱ ክንጥቀመሉ ንኽእል ኢና ኢኻ ትብለኒ ዘለኻ። እዚኣ ትርድኣኒ እሞ ገለ ክፋል ከዓ ዘይርድኣኒ ኣሎ ከምፀካ እየ ከዓኒ። እንድሕር ደኣ ከምኡ ኮይኑ እንድሕር ደኣኒ ነቲ መንነትና ሒዝናዮ ዘለና ከበኣስ ዘይክእል ኮይኑ ኣብ ኣየርላንድ ካቶሊክን ከኒሻን ተባሂሎም ንክንደይ ዓመታት ን30 ዓመት ዝኣክል ነንሕድሕዶም ኩናት ኣትዮም። ኣብ ጀርመን ጂውን ናዚን ኢሎም፣ ኣብ ሩዋንዳ ሁቱን ቱሲን ኢሎም። እዚ መንነታት እዚ ስለምንታይ ኣዳ ኣጋጭዎም? እንታይ ይጠንቁ? እቲ መንነታት ድዩ ትጠንቂ ዋላ ካልእ ምክንያት ኣሎ? ካብቲ መንነት ወፃኢ ነዞም ከምዚኦም ዝኣመሰሉ ኣብ ግርጭት ዘእቱ? እታ ሕቶይ ንፅርቲ ድያ? ያ፣ ንፅርቲ እያ መስለኒ። ንፅርቲ እያ። እወ፣ እቲ ኣብነታት ዘምፃኻዮ ኣሎ። ዋል ናይ ቀረባ ንፈልጦም ናይ ጎረባብቲ ክነምፅእ ንኽእል ኢና። ኦፍኮርስ ናይ ሩዋንዳ እቲ ዝኸፍአ ገፁ ማለት እዩ። እቲ ዝኸፍአ ገፁ ናይ ግርጭት እሱ እንታይ እቲ ፖለቲካ መንነት ዘምፅኦ እንድዩ። ሕጂ ምናልባት ኣፅብብ ኣቢልና ክንሪኦ እዚ መን እዮም እቶም እዛ ናይ ኣምሓርኛ ቃል እያ መስለኒ ለሚዶማ ኣለዉ ልሂቃን ገለ እናበሉ እቶም ኤሊት ዝበሃሉ፣ ድሓን ኤሊት እየ ዝብላ ኣነ። እቲ ኤሊት ሲ ናቱ ስቕ ኢሉ ይኮነ ንሓደ ይውክል እየ ክብል ከሎ ቻሪቲ ይኮነ ዝገብር ዘሎ። ኤሊት ናቱ ስራሕ ኣለዎ፣ ናቱ ኣምቢሽን ኣለዎ። ኩሉ ግዜ ማለት ኣይኮነን፣ እዚ ኣብ ግምት ክነእትዎ ኣለና ማለት እዩ። እቲ ታሕቲ ዘሎ እቲ ኤሊት ነቲ ሓፋሽ ዘባእስን ዘቃትልን። ስለዚ ኩሉ ግዜ እዚ ኣብ ታሪክ ኣሎ መስለኒ፣ እዚ ኩላህና ማለት ሓድሽ ነገር ኣይኮነን። ስለምንታይ እዩ ክንዝኣክል ህልቂትን ገለ ንመፅእ? እዚ ናይ ፖለቲካ መሳርሒ ናታቶም ናይ ስልጣን መናውሒ ዝገብርዎ ክስታይ ስለ ዘለዉ እዮም። ርግፅ እዩ ካብ ቦታ ናብ ቦታ ኣፈላለዩ ማለት እዩ። ዘምፃኻዮ ሕጂ መዓት ነገራት ኣሎ፣ ካብ ቦታ ናብ ቦታ ኣፈላለዩ። ናይ ጁ ህልቂት፣ ናይ ኣየርላንድ ፕሮብለም፣ ናይ ኣፍሪቃ ንውሰድ፣ ናይ ኣፍሪቃ ናይ ሁቱን ቱሲን ተወሲድና ሕጂ ሓደ ዓይነት ቋንቋ እዮም ዝዛረቡ። ኬንያ ሩዋንዳ ዝበሃል ቋንቋ እንተኮይኑ ከ ሕጂ ሲ እንታይ እዩ? ናይ ሶማልያ እውን ሓደ ቋንቋ፣ ሓደ ባህሊ፣ ሓደ ሃይማኖት ዝበሃል ግን እቶም ካልኦት ዝርድእዎም ኣብቲ ባህላዊ፣ ኣብቲ ኣቃውምኦም፣ ባህላዊ ኣቃውምኦም ግን እተን እንታይ እየን ዝብላ? እተን እንዳታት፣ እተን ቀቢላታት ከዓ ርእሰን ዝኸኣላ ብሄራት ዓይነት ዝብልና ናብኡ ዝኸደ እዩ። እንታይ እዩ ዝምድናታት እንድዩ? ኣብ ኩሉ ሃገር ነናቱ ባህሪ ኣለዎ እቲ ዝምድናታት። ስለዚ ኣብዛ ጎረቤትና ከዓኒ ድኻታት ኣምሓራን ትግራዎትን ይቃተሉ ኣለዉ። መን እዩ ዘቃትሎም ዘሎ ፍሉጥ እዩ። ሕጂ ኣብኣ ማለት ስለዚ እቲ መንነት ዝፈጠሮ ምግርጫው ዘይኮነሲ እቶም ፖለቲካዊ ሓይልታት ንረብሖኦም ክብሉ ነቲ ህዝቢ በተን መንነት እንዳገበሩ ኣብ ፖለቲካ ኣብ ቁርቁስ የእትዮም ከም ዝጋራጨው ገብርዎ እምበር እተን መንነታት ነንባዕለንሲ ብሰላም ክነብራ ዝኽእላ እየን። ዝተፈላለያ ከለዋ ከምቲ ናይ ገነት ዘምፃናዮ ኦርቶዶክስ እያ፣ ተጋዳሊት እያ፣ ደላይቲ ፍትሒ እያ፣ ጓል ኣንስተይቲ እያ። እዚ ኩሉ ምስኣ ከሎስ እቲ ኩሉ ባህርያታ፣ እዚ ኩሉ መንነታ ተፃዊራ ተኸኣኢላ እንትኸይድ ኣብ ዘድልያ ሰዓት ከዓ ትዋሳኣሉ ዝከኣል ከሎ ካልኦት ሓይልታት ብደገ መፅዮም ንዕኡ እንዳመዝመዙ ንፖለቲካዊ ንረብሖኦም ክብሉ ዘባእሱ እዮም ኢልና ዶ ከነጠቃልላ ንኽእል? ከም መብዛሕትኡ ግን ኣብ እንታይ ኣላ መስለካ ኩሉ ግዜ እዚ ኣነ እዚ ምንፅፃር ገለ ብዙሕ ፀገማ ስለ ዘለዎ እቲ ገሊኡ ዕሙቕ ዝበለ ፀገም ዘለዎ ንኣብነት እስራኤል ሲ ጽዮናዊት ጂዊሽ ስቴት እያ ትበሃል። ብሓያል ዝኾነ ስነ ሓሳብ ወይ ኣይዲዮሎጂ ናይ ዛዮኒዝም እያ እቲ ነቲ ሃገር ዝሃንፃ። ኣብ ውሽጣ ግን ኣብቲ እምነት እቲ ዘየለዉ ኣዕራብ ኣለዉ፣ ፍልስጤማውያን ኣለዉ፣ ኣዕራብ ኣለዉ። ሕጂ እዚ መሰረታዊ እዩ እቲ ፀገም። ብኡ ምክንያት ከዓ እዩ ዘይፍታሕ ዘሎ። ክልተ ሃገር ክኾኑ ኣለዎም፣ ርእሶም ማለት እዞም ሰባት እዚኣቶም ናቶም መሰል ርእሰ ውሳነ ክኽበረሎም ኣለዎ ዝበሃል። ሕጂ እዚ ፍልይ ዝበለ ኩነታት እዩ። ምክንያቱ እንድሕር ጂዊሽ ስቴት እያ ኢልካ በቲ ናታ ናይ ዚዮኒዝም ኣይዲዮሎጂ ትምራሕ ሃገር ዝተሃንፀት ሃገር ተኮይና ንካልኦት ኣይተተኣናግድን እያ ማለት እዩ። ካልኦት ከምኡ ናይ በዓል ቱርኪ ከይነውሓና መዓት ማለት ኣብቲ ስነ ሓሳብ ናይቲ ኣቃውማ ናይቲ ሃገር ሃገርነት ምስኡ ዘይቃዱ ክኸውን ይኽእል እዩ። ስለዚ እቲ ብሓባር ምንባር እውን እቲ መሰል እውን ሲ እቲ መሰል ምድላይ ግድነት ናብ ግርጭት ከእትወካ እዩ። ምናልባት እዚ ናይ ኢትዮጵያ እውን ማለት ኣብኡ ኣቲና ሕጂ ክንትንትን ግዜ የብልናን። ኣብ ዓበይቲ ትረኻታት ዝተመስረተ እዩ። እዚ እቶም ገሊኦም ሓንቲ ኣሃዳዊት ሃገር ክንምስረት ኣለና ክብሉ ከለዉ፣ እቶም ገሊኦም ከዓ የለን፣ እቲ ናይ ውሽጢ ምምሕዳር እቲ እንታይ ከዓ ትብሎ እዚ ዲሰንትራላይዝድ፣ ሕጂ እዚ ዲሰንትራላይዝድ ኣሬንጅመንት ክህሉ ርእሱ ዝኸኣለ ናብ ግርጭት ከምፃካ እዩ። እቲ ገሊኡ ግን ሓፈሻዊ ግን እንታይ ኢና ዘለና? ግርጭት ናይ ህዝብታት፣ ናይ ብሄራት፣ ናይ ዝተፈላለዩ መንነታት ከምፅእ ዘስገድድ ዘሎ እቲ ፖለቲካ እዩ። ፖለቲካ እዩ እምበር ፖለቲካዊ ምሕደራ። ወዲ ሰብ ሲ ብሓባር ክነብር ኮኤግዚስት ክገብር ተፈጢሩ ይነብር እዩ። ፖለቲካዊ ምሕደራ ቁርዑይ ስለ ዘይኮነ እዩ ኣብ ትብል ግን ክንሰማማዕ ንኽእል። ምክንያቱ ኣብ ስካንዲናቭያን ብዓንቶይ ዘምፀኻያ እቲ መንግስታዊ ዳውላ ሃይማኖት ክሕዝ ይኽእል እዩ። መንግስታዊ ዳውላ ካብ ስካንዲናቭያን ተዘይተጋጌ ኤዘን ደንማርክ ኦር ኖርዌይ ኢቫንጀሊካን ክስታይ ከም ሃይማኖት ናይቲ ስቴት ገይሩ ይቕበሎ እዩ። ግን ነተን ካልኦት ሃይማኖታት ግን በቲ ቅዋም ገይሩ ከዓ ሙሉእ መሰል ይህበን። ስለዚ ዓብዪ ፀቕጢ ስለ ዘይገብረለን ነተን ካልኦት ነፃነተን ስለ ዝሕልወለን እቲ መንግስታዊ ዳውላ ሃይማኖታዊ ስለ ዝኾነ ጥራሕሲ ፀገም ኣይፈጠረን። ስለዚ ኤኒወይ ኣብ ምንታይ ኢና ክንመፅእ? እቲ ፖለቲካ ምሕደራ ናይቲ ፖለቲካ ዝፈጥሮ እምበር እቲ መንነታት ዝፈጥሮ ፀገም ኣይኮነን ኢልና ግን ክንርድኦ ንኽእል ኮይኑ ይስምዓኒ። እሞ ገነት ኣብ መንጎ ኣትየኪ ነይረ መስለኒ። ፅቡቅ እምበር ኣብሲልካያ ፅብቕቲ። እሞ በቃ ኣይ ቲንክ ኣብ መወዳእታ ትብሎ ዘለኩም ንክልቴኹም ዶክተር ጨፈና ዝያዳ ኣብ መወዳእታ ዘይተባህለ ዘለካ እንታይ ኣሎ? ኣነ go ahead እሞ። ጋሻ ኢኻ ንዓኻ ቅድም። ወል መወዳእታ ዝበሃል ነገር ተሎ ኣነ እቲ እንታይ ክገብር ፈቲነ ኣብዚ ኣነ ነው ሰብ ቁሩብ ረቢሑ ኣለኹም ተስፋ ገብር። ማለት እቲ መንነት ክንብል ከለና ስቕ ኢልና ብሸለልትነት ስቕ ኢልካ ብሰፊሑ ማለት ክንጥቀመሉስ ቁኑዕ ኣይኮነን ንምባል እዩ። ሓደ እቲ መሰል ናይ መንነት ክኽበር ከም ዘሎ እቲ ኣብቲ ውሽጢ ሃገር ማለት እዩ፣ ኣብ ውሽጢ እቲ ሃገራዊ መንነት ክሕቆፍ ከም ዘሎ ኢልና ጠቒስና ነርና። ማለት ነቲ ሃገራዊ መንነት ዘይዳፋእ ገፁ ማለት እዩ። ካልእ እንታይ እዩ? እዛ ጠማምታ እዚኣ፣ እዛ ናይ ሕብረተሰባዊ ህንፀት ወይ ሶሻል ኮንስትራክቲቪዝም ወይ ሶሻል ኮንስትራክሽን ኦፍ ሪያሊቲ ዝብል ምናልባት ተደናግር ትኽእል እያ። ዝኾነ ዝተሓልመ ሓቂ እዩ ማለት ኣይኮነን። እንታይ ኢና ነዚኣ ንጥቀመላ ዘለና? ንሕና ሲ ደቂ ሰባት ኣብቲ መዓልታዊ ህይወትና ንክውንነት ንፈጥር ኢና። ከምቲ ንክውንነት ንፈጥሮ ዝመስለና እቲ ፍልጠት ወይ ሶሻል ካልቸራል ኖሌጅ መንነት እውን ብኸምኡ ይህነፅ እዩ። እዚ ክንርዳእ ክንክእል ኣለና። ይህነፅ፣ ይትርንዕ፣ ክደክም እውን ይኽእል ከከም ኩነታቱ። ስለዚ እዚኣ ከም ሓንቲ ነቲ ስነ ሓሳብ ናይ መንነት ክትሕግዘና ትኽእል፣ ከም መነፅር፣ ከም መተንተኒ ከልዕላ ደሊ። ምክንያቱ ብዙሕ ነገር እዩ ዝሕግዘካ። ኣብዚ ክተፅንዕ እንተኾንካ ግድን ክፅናዕ ኣለዎ። ስቕ ኢልካ ሕጂ ቁሩብ ይበዝሕ፣ ከምቲ ዓንቶ ዝበልኮ መደረ ምምዳር፣ ምድንጋር እውን ይበዝሕ ስለ ዘሎ፣ ሕልፊ ገለገለ እሞ ከዓኒ ኣይትዛረቡ እውን ዝብሉ ኣለዉ። በቃ ንሕና ዝበልናዮ ቅኑዕ፣ ከይትዛረብ፣ ከይተውፅእ፣ ገለ ከምኡታት ዓይነት ነገራት ሪኦ ኣለኹ። ስለዚ እቲ ትብሎ ሲ ተዋሓደ ተዋሓደስ ኣብ ጭብጢ ተመስረተ እዩ። ኣብ ገለ ክትመርኮሰሉ ትኽእል መወከስታት እንተተሰረተ ዝሓሸ ይኸውን እብል። ስለዚ እታ ዝበልኳ እዛ ክለሰ ሓሳብ እውን ንኻልእ ክትጠቕመና ትኽእል ማለት እዩ። ንኻልእ ኣጠማምታና ኣብቲ ምናልባት ሕጂ ብዙሕ ሰብ ከምቲ ዝብሎ ዘለኹ ኣብኡ ክኣቱ ይደልን እየ። ናይ መንነት ዶ ናይ ዜግነት ዶ ገለ ዶ ከምዚ ኢልካ ክትዕ ይኣቱ ማለት ከከም ድላዩ ሰብ ይጥቀመሉ እዩ። እቲ ገሊኡ ኣረዳድኣታት እቲ ኮንሰፕት ካብ ካልእ ሃገር ዝመፀ እዩ። ከመይ ጌርካ ኣብዚ ናይ ኤርትራ ኩነታት ስቕ ኢልካ ምፃእ ኣቢልካ ትጥቀመሉ፣ እዚ ክንጥንቀቕ ከም ዘለና። ተዘየለ ኣብ መወዳእታ ምናልባት ኣብዚ ኣጋጣሚ ኣለዉ እቶም ኣብቲ ናተይ መፅናዕቲ ዝተሳተፉ ዝሓገዙኒ ብኩሉ ዓይነት ሓበሬታታት ኣብዚ ማንቸስተር ዝነበሩ ፎከስ ግሩፕ፣ ብኢሜይል፣ ብቴሌፎን ዘዘራረብኩም ኣለዉ። ኣብ ዝተፈላለዩ ሃገራት ኣለዉ። ምስኣ ምናልባት ኣገዳሲ ኮይኑ ዝረኸብኮ ኡስታዝ ዓብደላ ኣቡበከር፣ ናይ መበል 50 ዓመት ናይ ሙዚቃዊ ህይወቱ ትገልፅ ከምዚ ዶኪመንታሪ ትስራሕ ኣላ። እዚ ካብቶም ዘይተዘየመሎም ጀጋኑ ዝበሃሉ ከም ጅግና ማለት ናይ ሙዚቃ፣ ኣብ ሙዚቃ ኤርትራ ናቱ ጥበብ ክሳዕ ክንደይ ከም ዘማዕበለ ታሪኹ ኣብኡ ይገልፅ እዩ። ሕጂ ንሱ እውን ኣብዚ ቁሩብ ተሓባቢሩኒ ነይሩ። ብጣዕሚ ምስቲ ጥዕንኡ ፀገም ኣሎ። ሕጂ መቸም ጥዕና እምነየሉ። ኣብዚ ቀረባ እዋን ክትወፅእ ትኽእል እያ። ስለዚ በዚ ኣጋጣሚ እዚ ከመስግኖ ደሊ፣ ክነተባብዖ፣ ምክንያቱ ብጣዕሚ ኣገዳሲ ታሪክ ኣለዎ። ን50 ዓመት ዝኣክል እዚ ማለት ኢንስትሩመንት እዩ ዝፃወት፣ ደራፋይ እውን ነይሩ እዩ። ከምዚኣቶም ዓይነት ኣብቲ ባህላዊ ናይ ኤርትራዊ ናይ ዝበልናዮ ናይ ክትምና ባህሊ ዓብዪ ኣበርክቶ ዝገበሩ እዩ። በዚኣ ክዓፅዋ ደሊ መስለኒ፣ ዳርጋ ወዲና ኢና። ኣረ፣ የቐንየልና። ሰንጋል ተረፈ ዘሎ። ስለዚ ኣነ እኳ ዝብሎ የብለይን፣ ዶክተር ጨፈን ኣቐሚጦሞ እንታይ ክብል እየ። ካብዚ መፅናዕቲ ጀሚርካዮ ዘለኻሲ ክትቕፅሎ እንድየ ዝላቦ፣ መደብ ኣለካ ዶ ምበልክዎ። ንሰማዕተይ ከዓ እንታይ እዩ፣ እዚ መንነታት ከምቲ ዶክተር ጨፈና ክነግረና ዝፀንሐ ናይ መሰል ሕቶ ምዃኑ ምርዳእ፣ ኣብቲ መንነት ክልብሰካ ዝኽእል ባዕልኻ ፈቲኻ ብምርጫኻ ብሕርያኻ ትኣትዎ እምበር ብምስግዳት ከም ዘይኮነ። ስለዚ ሻዕብያ ኩሉ ግዜ ከምኡ እያ ትምህረና። ሻዕብያ ቅድም እንታይ እዮም ዝብሉ? መሰልካ ቅድሚ ምሕታትካስ እንታይ እዮም ዝብሎ? ግቡእካ ግበር። ግቡእካ ግበር። ንመሰል ዝበሃል ኣብ ግምት ኣየእትውዋን እዮም። ዶክተር ጨፈና ክገልፀልና ፀኒሑ። ስለዚ መንነታት ብመሰል ጌርና ቅድም ንርኣዮ። ሰብ እንዲና ናይ ብሓቂ ቁኑዕ ዝኾነ ኣመለኻኽታ ክህልወና፣ ንሕና ከምዚ ኢና ንዝበለ እሞ ብመፅናዕቲ ዝተመርኮሰ እንተ ደኣ ኮይኑ ናይ ሓባር ረቋሒ ንዘለዎም ሰባት መንነቶም ኢልና ክንቅበል ክንግደድ ዘለና ኮይኑ ስምዓኒ። ምክንያቱ ናይ መሰል ሕቶ ስለ ዝኾነ። እታ ካልኣይቲ እንታይ ኢና ተማሂርና ካብዛ ናይ ሎሚ? ዶክተር ጨፈና ዝነገረና ሓደ መንነት ፀንሓኩሞ ነቲ መንነትኪ፣ እታ ቅልውላው ዝብላ ዝነበረ ኣብ ቅልውላው ከተእትወካ ትኽእል ኮይና ስምዓኒ። ሕቶ ተብዝሐላ እምበር ተቕንዕቲ እያ ትብል። ድሓር ክትገድፎ ትኽእል ኢኻ። ነቲ መንነትቲ ደርቢኻ ካልእ መንነት ምስ ካልኦት እውን ክትኸይድ ትኽእል ኢኻ። ኮሚኒዝም ኣብ ዝመፀሉ ሰዓት፣ መንእሰያት ኣብ ዝነበርናሉ ሰዓት፣ ማርክሲዝም ሌኒኒዝም ኣብ ዘንበብናሉ ሰዓት ምስ ሃይማኖት ክጋጨወና ጀሚሩ። ስለዚ ናይ ምርጫ ሕቶ ኮይኑ ገሊኣ ኣብቲ ሃይማኖት ጠጠው ኢላ፣ ገሊኣ ከዓኒ ናብቲ ኮሚኒዝም ከይዳ። ስለዚ እቲ ወዲ ሰብ ባዕሉ ብውሽጡ፣ ብዝመፅእ ትንተና፣ ብዝመፅእ ብድሆታት፣ ንሱ ተመራሚሩ እንተደልዩ ይቕበሎ፣ እንተደልዩ ይነፅጎ። ስለዚ ነቲ ንስኻ ትደልዮ መንነት ጥራሕ ክቕበል ኣለዎ ኩሉ ኢልና ኣይንሕሰብ። ኣነ ኤርትራዊ ኮይኑ ሱዳናዊ እንተኢሉኒ ምርጫኡ እዩ ክብል ክኽእል ኣለኒ። ጅቡቲ ክመርፅ ይኽእል እዩ፣ ኢትዮጵያ ክመርፅ ይኽእል እዩ፣ መሰሉ እዩ ኢልና ክንርድኦ ከም ዘለና፣ በዛ ኣጋጣሚ እዚ ኣብዚኣ ሶሪ ሰንጋል፣ ምናልባት ከይነጋገ ኣነ ዝበልኩ ኣብ ውሽጢ እቲ ሃገራዊ መንነት ዝህሉ ሎካል መንነታት እየ ዝብል ዘለኹ። ኣነ፣ ኤርትራዊ ሲ ጅቡቲያን እየ ኢሉ ወይ I don't know። ናተይ ኣንሳ፣ ናተይ ግን እንታይ ዝብል ዘለኹ ኣነ ነቲ መንነትካ እኮ፣ ኣብ ክራይሲስ ኣትዩ ሲ ነፂግካ ክትነፅጎ ትኽእል ኢኻ። ከምቲ ዓንቶይ ኣብ ከተማ ንዛረባ ዝነበርና እኳ ደቂ ከተማ ኮይንና ሲ ኩሉ ንሕና ረቋሒታት ንገብሮ ከይገበረ ካባና ክወፅእ ይኽእል እዩ። ስለዚ ኣብ ውሽጢ ከተማ ከሎ ከምቶም ናይ ደቂ ኣስመራ ዘይኮነ ሲ ከምቲ ያታዊ ባህልታት ካብ ዓዲ ሒዝዎ ዝመፀ ከምኡ ገይሩ ክኸይድ ይኽእል ይኸውን። መመሰሉ እዩ ግን እየ ዝብል ዘለኹ ኣነ። ምርጫ ስናቱ እዩ። ሓርዩ ዝቕበሎ እዩ። መንነት ሲ መሪፅካ ትቕበሎ እዩ። እቲ ብውርሻ ዝመፅእ ገዲፍካ፣ እዚ ኤትኒካዊ ምንም ክትገብሮ ኣይትኽእልን ኢኻ። እቲ ካልእ ግን እታ ኮንስትራክቲቭ ትብሎ፣ ህንፀት መንነት ንብል ስለ ዘለና፣ መንነት ክህነፅ ይኽእል እዩ ትብል እንተ ደኣ ኣለኻ ኮይንካ፣ በብእዋኑ ከተማዕብሎ፣ ክትሃንፆ፣ ክትልውጥ፣ ካብኡ ክትፀንሕ፣ ካብኡ ክትወፅእ ይከኣል ምዃኑ እየ ዝርዳእኒ። ከነስፍሓ ንኽእል ኢና እንድሕሪ ክስታይ ኮይኑ፣ ኣብ ዝያዳ ንስኻ ክስታይ ኣለካ። እዚ ፎርክሎር እንዳበሉ ዝገልፅዎ ገለመለ እንዳበሉ ምሽ ኣለካ፣ ተገዲድካ ክትኣቱ ትፀንሕ፣ ሕቶ ተቕርብ ነቲ መንነትካ፣ ሽዑ ነቲ መንነትካ ክትነፅጎ ትኽእል ኢኻ፣ ናብ ካልእ መንነት ክትኸይድ ትኽእል ኢኻ ዝበሃል እውን ስለ ዘሎ፣ ነዚታት ሲ ኣብ ግምት ሲ ከነእቱ ክንክእል ኣለና። ሱቕ ኢልና ጥራሕ በቲ ንሕና ንሓስቦ ጥራሕ ሲ ንኩሉ ፈረድቲ ኣይንኹን ጥራሕ እየ ክብል ደልየ። ኦኬ። ያ። ያ፣ ኩሉ ኢልኩሞ ኢኹም። ኣነ ከዓ ከም ኣዝማሪኖ እንዲና ክንዛረብ ውዒልና ሎማዓንቲ። እታ ኣዝማሪኖ ግን ንኩሉ ከም ተጠቃልል ኢና ርኢናያ ዘለና ማለት እዩ። ስርዓት ህግደፍ ብሃገራዊ መንነት ጥራሕ እዩ ካቨር ክገብረና ዝደሊ። ኤርትራዊ እየ ጥራሕ በል እምበር፣ ወዲ ደቀ ምሓረ እየ ትበል፣ ወዲ ኣስመራ እየ ትበል፣ ወዲ ገለ እየ ትበል፣ ፃዕዳ እየ ትበል። እ? እወ። ፃዕዳ እየ ትበል። እወ፣ ወዲ መሳሕት እየ ትበል፣ ከበሳ እየ ትበል፣ ኤርትራዊ ጥራሕ ኢኻ እዩ ክብለና ዝደሊ ማለት እዩ። ግን፣ ገነት ገነት ክኸውን ዝኽእል ሲ፣ ኣቦይን ኣደይን እንተዘይሃልዮም፣ ኣቦሓጎይን፣ ዓባየይን እንተዘይሃልዮም ከም መንነት ገነት ክትመፅእ ኣይትኽእልን እያ ማለት እዩ። ከም ኤርትራውያን፣ ኮይንና ክንጥቀስ ተኮይንና ከዓኒ ዋላ ኣስመራ እንተኢልና ሕጂ ብዘይ እምባጋልያኖ፣ ብዘይ ኣርባዕተ ኣስመራ፣ ብዘይ ገጀረት፣ ኣስመራ ክትከውን እታ ኣዝማሪኖ ትበሃል ክትመፅእ ኣይትኽእልን እያ፣ የላን ከዓ ማለት እዩ። ከምኡ ከዓ እታ፣ ኤርትራ ትበሃል ብዘይ ደቀ ምሓረ፣ ብዘይ መንደፈራ፣ ብዘይ መታሕት፣ ብዘይ ገለ፣ ክትህሉ ኣይትኽእልን እያ። ሕጂ፣ ዝያዳ እቲ፣ በውራጃ ክፈላለ ዝደሊ፣ ብገለ መለ እቲ ሕማቕ ስምዒታት፣ ብርግፅ ክእለ እዩ ዘለዎ ማለት እዩ። ኩሉ ግን፣ ከም ኣኮለ ጉዛይ ኮይኑ ኣውራጃ ሰራየ ኮንካ ካልእ ኮንካ፣ ኤርትራዊ ምዃንካ ኣሚንካ ነታ ኤርትራ ናይ ኩልና መንነት ምዃና ፈሊጥና፣ በዚኣ ክንቅፅል እያ መስለኒ እታ ዝያዳ፣ ናይ ሎማዓንቲ ትምህርትና ኮይና ተረድአኒ ተዘይተጋጌ ማለት እዩ። ብዝተረፈ፣ ዶክተር ጨፈና፣ ዕድሜና ኣኽቢርካ ምምፃእካ ብጣዕሚ ነመስግነካ። ብስመይን ብስም ስኒትን በዞም ተኸታተልቲ እቲ ርእይቶታት ክሪኦ ፀኒሐ ሓሓሊፈ ብጣዕሚ፣ ከመስግኑኻ ፀኒሖም ማለት እዩ፣ ንኩልኹም። ስለዚ የቐኒልና ክብል ደሊ በዚ ኣጋጣሚ። ሰንጋል ከዓ ከም ወትሩ ነቲ ዘተ ኣዓምር ኣቢልካዮ ውዒልካ፣ የቐኒልና፣ ክቡራት ተኸታተልቲ፣ እዚ ወዲእና ኣለና መደብና እሞ፣ ትብሎ ዘለካ? ኖ፣ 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 ቀንዴልና ዘለኹ። ቀንዴልና ጨፌ፣ ጽቡቕ ነይሩ፣ ጽቡቕ ኣስተምህሮ።